تمتكا كما عالتي لما عالتي ناس عجركا كبزرقن زي رقن نا حلقا تبسحي محرتكا تنبرن اللغة فقري بمحرت نا تمتكا كما عالتي لما عالتي ناس عجركا كبزرقن زي رقن نا حلقا تبسحي محرتكا تنبرن اللغة سلام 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 عملاق مسكلكم يكون ድምፂ ይስማዕ ኣሎ ኣውና ኣሎ ኣምላኽ ይመስገን እግዚአብሔር ይመስገን ስለዚ ጊዜ ወልካም كلهم باسم ጎይታ ኢየሱስ ክርስቶስ ሰላም ንብለኩም ይቋል ሓመፀኹም ናይ ሰንበት ናይ ትምህርቲ ጊዜ ስፔሻሊ ብዛዕባ ናይ ኣገልግሎት ህፃናት ዝምልከት ዝጀመርናዮ ሎሚ እውን ክንቀፅል ኢና እግዚአብሔር ነመስግኖ ከምዚ ዕድል ስለዝሃበና እግዚአብሔር ክብሪ ይኹኖ ስለቲ ቀፃሊ ድማ ብትግሃት ኣገልግሎ ዘሎ ኩላቶም እግዚአብሔር ነመስግን ከታተሉ ዘለኹምን እዚ ኣዝዩ ጠቃሚ ስለዝኾነ ብፍላይ ኣብ ዘለናዮ ቦታ ናይ ህፃናት ኣገልግሎት ዘገልግሉ ይኹን ፋሚሊስ ንስድራ ቤት ኣዝዩ ጠቃሚ ትምህርቲ ስለዝኾነ ብዙሓት ሼር ተነገብሮ ዝበለፀ ይብሎ እግዚአብሔር ይመስገን ቅድሚ ናብቲ ትምህርቲ ምኸድና ጸሎት እንጅምር ኢና መንፈስ ኣምላኽ ጊዜና ሓሊፍና ክንህብ ኢና እዚ ኣዝዩ ኣገዳሲ ስለዝኾነ እዚ ትምህርቲ እዚ ኣርእስቲ መንፈስ ኣምላኽ ዝሓልፈሉ ጊዜ ክኸውን ክንፅሊ ኢና እዚ ወለዶ ንብጀወሉ እቲ ዝመፅእ ወለዶ ድማ ናብ ኣምላኽ ንሕብረሉ መገድታት እግዚአብሔር ይህበና ስለዘሎ መንፈስ ኣምላኽ ክነመስግን ኢና ምስጋንኡ ኩሉ ንውሉድ ወለዶታት ክንነግር ኣቤት ኣምላኽ ግብርታቱ ኩሉ ደቂ ደቅና ንሕልፍ ሰባት ክንከውን እግዚአብሔር ይመስገን እዚ ዕድል ድማ እዚ መገዲ እዚ ጥበብ ካብ ኣምላኽ ይወሃበና ስለዘሎ እግዚአብሔር ክነመስግኖ ኢና ነመስግኖ ተመስገን ብምሕረትካ እግዚአብሔር ኣምላኽ እዚ ጸጋ እዚ ቃል እዚ መንፈስ ስለዝሃብካ ነመስግን ኣለና ስለዝተዋሃበና ዕድል ኩሉ ክብሪ ንህብ ኣለና ሎሚ ብመንፈስካ ጌርካ ትዛረበሉ ጊዜ ስለዝኾነ ሰርሓሉ ጊዜ ስለዝኾነ ትምህረሉ ጊዜ ስለዝኾነ ነመስግን ኣለና መንፈስ ቅዱስ ክብሪ ንዓኻ ይኹን ተመስገን ነቲ ዝመፅእ ወለዶ ኣቤትካ ዝፈልፀሉ ግብርታትካ መንነትካ ኩሉ ዝፈልፀሉ ብፍርሃትካ ዝነብረሉ እግዚአብሔር ናትካ መደብ ናትካ ሓሳብ ከምዚ ክትምህረና ኪብካና ስለዘለካ እዚ መገዲ ስለዝተኸፍተ ነመስግን ኣለና ተመስገን መንፈስ ቅዱስ እስቲ ንጎይታ ንባርኮ እግዚአብሔር ንህፃናት ቆልዑ ናብኡ ክመፁ ዝፀውዐ ጎይታ እዩ ይምፅኡ ናብ ኣግደፎም ዝበለ ጎይታ ሕጂውን እቶም ደቅና ኩሉ ነዚ ወለዶ ዝመፅእ ወለዶታት ዘበለ ኩሉ ዝፅውዕ ንእግዚአብሔር መንፈስ ሕጂውን ስለዘሎ ናባይ ይምፅኡ ዝብል ኣምላኽ ስለዘሎ ክነመስግኖ ኢና እግዚአብሔር ይመስገን
ተመስገን ኢድካ ስለዝተዘርግሐ እዚ ኣምላኽና ህፃናት ዓበይቲ ዘይብል ዘይፈላለዩ ኣምላኽ ነቲ ህፃን ቆልዓ ነቲ ንእሽተይ እውን ዝደሊ ዝፅውዕ ጎይታ እዩ እስኪ ነመስግኖ ተመስገን ሕጂ እውን እዚ ድምፅኻ ይስማዕ ስለ ዘሎ ሕጂ እውን እዚ ፃውዒትካ ኣብ ኣእዛን ወለዲ ኣብ ኣእዛን መራሕቲ ቤተክርስትያናት ኣብ ኣእዛን መራሕቲ ሃገራት ኩሉ ይስማዕ ስለ ዘሎ ይምፅኡ ናባይ ዝብል ድምፅኻ ኣንጻር ኩሉ ሲስተማት እግዚኣብሔር ኣምላኽ ትፅውዕ ስለ ዘለኻ ነመስግን ኣለና ተመስገን መንፈስ ቅዱስ ክጠፍኡ ክኽልከሉ ኣይሓድጎምን እዩ እግዚኣብሔር ይመስገን እዚ ኣምላኽና እሙን ኣምላኽ እዩ ከልከልቲ ክትስኡ ከለዉ ምእንትኦም ዝዛረብ ኣምላኽ ኣሎ እግዚኣብሔር ተመስገን ንበሎ እዚ ጥበብካ እዚ መንፈስካ ምሳና ስለ ዘሎ ነመስግን ኣለና ተመስገን ሕጂውን ብመንፈስካ ትፅውዕ ስለ ዘለኻ ደገ ይክፈት ስለ ዘሎ ከልካሊ ዘበለ ኩሉ ትገንሕ ስለ ዘለኻ ነመስግን ኣለና መንፈስ ቅዱስ ተመስገን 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 እግዚአብሔር ይመስገን እስኪ ንጸልይ ሕጂውን ብመንፈስ ኣምላኽ እቶም ሃዋርያት ከይተረድኦም ክብሪ ኣምላኽ ዝሕሉ እንዳመሰሎም ናይ ጎይታ ክብሪ ዝሕሉ እንዳመሰሎም እቲ ሓሳብ ኣምላኽ ይቃወሙ ነይሮም ህፃናት ናብኡ ከይመፁ እዚ ናይ ቆልዑ ኣይኮነን እዚ ናይ ዓበይቲ እዩ ዝብል ኣተሓሳስባ ጎይታ ንህፃናት ከም ዘይደሊ ዓይነት መንፈስ እዚ መንፈስ እዩ ነቶም ሃዋርያት ዝነበረ ከይተረድኦም ክብሪ ኣምላኽ ዝሕሉ እንዳመሰሎም ይኽልክሉ ነይሮም እዚ ከምዚ ዓይነት ኩሉ ህፃናት ናብ ጎይታ ከይመፁ ዝኽልክል ሲስተማት ኩሉ ዝተፈላለዩ መገዲ ዝተስእ ኣሰራርሓታት ኩሉ ክንቃወም ኢና ብሽም ኢየሱስ ክርስቶስ እግዚአብሔር ኣምላኽ ናብ መንፈስካ ናብ ትምህርትካ ናብ ቃልካ ይምፅኡ ንብል ኣለና ጎይታ ብኢየሱስ ስም ከልካሊ ዘበለ ኩሉ ሎሚ ይገናሕ ብሽም ኢየሱስ ክርስቶስ ብዙሕ መገዲ ዝተፈጥረ ኣጋንንታዊ ዝኾነ ሲስተማት ሎሚ ብሽም ኢየሱስ ክፈርስ ንጽልይ ኣለና ሃይማኖታዊ ዝኾነ ሲስተማት ኣብ ቤተ ክርስቲያን ናብ ቤት ኣምላኽ ናብ ጎይታ ከይመፁ ዝገብር ንህፃናት ዝኽልክል መንፈስ ኩሉ ሎሚ ብመንፈስካ ክግናሕ ንጽልይ ኣለና ብሽም ኢየሱስ ክርስቶስ ብኢየሱስ ክርስቶስ ዘይጥዕም ኣሰራርሓታት ኩሉ ክልወጥ ወለዲ ኩላቶም ናብ ጎይታ ደቆም ናብ ጎይታ ከምፅኡ ናብቲ ዝባርኽ ኢድ ኣምላኽ ከምፅኡ ጎይታ ብኢየሱስ ስም ንጽልይ ኣለና ከልካሊ ዘበለ ኩሉ ብሽም ኢየሱስ ክርስቶስ ህፃናት ከበላሹ ኣእምሮኦም መገዶም መጻኢኦም ኩሉ ከበላሹ ዝትስእ እቲ ፍርሃት ኣምላኽ ኣብ ልቦም ከይኣቱ ዝቃወም መንፈስ ዘበለ ኩሉ ሎሚ ብስም ኢየሱስ ክርስቶስ ፈረሰ ይኹን ብኢየሱስ ክርስቶስ ስም ንጽልይ ኣለና እግዚአብሔር ኣምላኽ መንፈስካ ሎሚ ሕለፍ ብመንፈስካ ሕለፍ እግዚአብሔር ኣምላኽ ብሽም ኢየሱስ ሕጂውን ወሲኽና ብዛዕባ ስድራ ቤት ናብ ጎይታ ዘምፅኡ ክኾኑ ደቆም ብጎይታ ክባረኹ ጎይታ ኢዶም ከምብረሎም ናብ ኣምላኽ ዘምፅእ ስድራ ቤታት እግዚአብሔር ከተስ ልቢ ኣቦታት ከንቅሕ ልቢ ኣደታት ከንቅሕ ብሽም ኢየሱስ ወለዲ ዘበሉ ኩላቶም ብመንፈስ ኣምላኽ መገዲ ከፍቱ ናብ ጎይታ ኣእዳው ደቆም ከምፅኡ ኣእዳው ከንብር ከምፅኡ ብስም ኢየሱስ ልቢ ኣደታት ኣቦታት ኩሉ ኣተስእ ንበሎም መንፈስ ኣምላኽ ምትሳእ ይኹን ብሽም ኢየሱስ ብጎይታ ብኢየሱስ ክርስቶስ ስም ክነቅሑ ብጎይታ ብኢየሱስ ክርስቶስ ስም ብርባር ክኸውን መንፈስ ኣቦታት ክተተስእ ንጽልይ ኣለና መንፈስ ኣዴታት ክተተስእ ንጽልይ ኣለና ብኢየሱስ ስም ፋሕ ኢሉ ዘሎ ፋሚሊታት ኩሉ ዝእከበሉ ዘጽዕሉ ግዜ ክኸውን ናብ ጎይታ ዝመጸሉ ግዜ ክኸውን ብሽም ኢየሱስ ከም ስድራ ከም ወለዲ ምምጻእ ምእካብ ክኸውን ንጽልይ ኣለና ብኢየሱስ ክርስቶስ ስም ብሽም ኢየሱስ ወዲ ኣምላኽ እግዚአብሔር ኣምላኽ ብመንፈስካ ሎሚ ክትሓልፍ ንጽልይ ኣለና ሎሚ እግዚአብሔር ኢድካ ተንብረሉ ግዜ ይኹን ኣብ ደቅና ኢዱ ዘንብረሉ ግዜ ክኸውን ድማ ንጸልይ ኢድ ኣምላኽ ብሽም ኢየሱስ ታትባርኽ ኢድ ጎይታ ብስም ኢየሱስ ኣብ ነፍስ ወከፍ ህፃናት ክተነብር ክትባርኾም
ዕቤቶም ክባርኽ ተሓሳስብኦም ክባርኽ መገድታቶም ኩሉ ክባርኽ ሎሚ ብስምካ ብሽም የሱስ ንጽልይ ኣለና ኢድ ኣምላኽ ኣብ ልዕሊ ነፍሲ ወከፍ ህፃን መንእሰይ ክኸውን ብኢየሱስ ክርስቶስ ስም ሓይሊ ጸልማት ዘበለ ኩሉ ካብ መገዶም ካብ ህይወቶም ክለዓል ኢድ ጎይታ ኢየሱስ ክርስቶስ ንጽልይ ኣለና እታ ትባርኽ ኢድ ኣምላኽ ኣብ ህፃናት ይኹን እታ ትባርኽ ኢድ ኣምላኽ ኣብ መንእሰያት ይኹን ብሽም የሱስ ክርስቶስ ብኢየሱስ ክርስቶስ ስም ብመንፈስን ብጸጋን ይመልኡ بحيل أملاخ يملؤ بفرحات أملاخ يملؤ بقال أملاخ يملؤ بشم يسوس نبارخهم علينا بتسقى بتعنا بتقبب بفرحات أملاخ كعابي بسم يسوس بموجس كعابي بسم يسوس نصلي علينا بقويتها بيسوس كريستوس أب حماء صلواتات زبلو كل واسيام أب اللغنا أملاخ أب كبري أملاخ أب برخة أملاخ كأتو بقويتها بيسوس كريستوس نصلي علينا منفس قدوس نمسجن علينا نزي منفس زيام أكلنا سلز جبركا نزيد أباب دما سلتافسس كبرين هبالنا أجون زكاة زبلو كلاتهم بمنفس كان زي أجل غلط زي سبات تتس نصلي محبرات تتعا بسم يسوس نصلي بقويتها بيسوس كريستوس زيافير أملخ نتي زجل قلب بارخون كتبارخ قالوا كله بمنفس كات حلف بقويتها بيسوس منفس كات قاطرو نبرخت بزحات دما كون نصلي علينا بقويتها بيسوس كريستوس زيافير منفس قدوس كبرنا أخيكم جزينا مدبنا كله منفس كحلفنا نهبالنا بسم تفكروا حدا ودخا بقويتها بيسوس نصلي آمين آمين كبرنا أملاخ يكون زيافير نمسكنه I think تسفى لم أتفعلها welcome نبتي قال كن كيدنا نكالوتون كمهارو زقبهم تبلوم شيرك تقبروهم زي كنتاو عكم دلي join كقبرو فلا يبنى تمرتينا هتسقناتا قلقلوت زقلقلو كامون دما ولدي سدرابيت زي كسمعوا قبوهمي كاتستانابتي قال كن كيدنا welcome تسفى لم دمسي استاذ جورا مايك اوف علامه ولا yeah okay microphone da array kallo okay ተኸታታሊ እቲ ኣገዳስነት ናይዚ ትምህርቲ ንኣገልግሎት ህፃናት ኣገዳስነቱ እንደገና ሓላፍነት ናይ ቤተ ክርስቲያን ናይ ወለዲ ዝምልከት ኩሉ ክርኢና ቀኒና እቲ ቴክኒክስ ድማ ከመይ ጌርና ክንምህሮም ኣለና እቲ ክንጥቀመሉ ዝግባአና ጥበባት ኩሉ ኢና ንርኢ ዘለና ኦን ኮይና ትልካላ maybe كم بحدش مئتان تلقى sign out كير كان دقنات دقيم كات أجغت yeah شرح ما تخا أوكي كاميرا دما أنا أوكي I will go right أبدي I don't know okay اوكي እንዳተ ዳለው ከሎ ሜቢ የምወዳእታውን ሕቶታት ዘለኩም ሜቢ ቲ ገለ ኮሜንት ሓሳብ ዘለኩም you can share
مودة شيء كبرنا خلينا اوكي جمعت له يا جوايد ماتيلو أتلاقي فيديو نبغى ماتيلو يرأله فيديو خير له برزنتيشن جنا presentation and just there هاي still يرأله يا كاميرا خنا بريزي كونكت ولا أو جري له خمدا انك اجس كتقبرا وصفات اتو اجس كبرامو مساء شو welcome أرجع لمي يا كأوزي خاطر اوكي اللهم مسكن زينا ህፃናት አገልግሎት ህዝብን ካብ ቀደም ጀሚሩ ጸላኢ ታርጌት ይገብር እዩ ናብ ህፃናት እቲ ዘርኢ ኣብኡ ስለ ዘሎ እቲ ዝመፅእ ወለዶ ኖርማሊ ድማ እንታይ ኣተሓሳስባና ሰብ ምስ ዓበየ ሽዑ ክዝርድኦ ሽዑ ከመዛዝን ዝኽእል ሽዑ ኢና ድማ ከነዘራርቦ ኢልና ንሓስብ ኣብቲ ናይ ህፃንነት ግዜ እቲ ፍቕሪ እቲ መሰረት ክተሓዘዋ ብዝግብኦ እዋን ነገራት ኢግኖር ጌርና ከይተረዳእና ይሓልፈና ድሓር ቆልዓ ምስ ዓበየ ግን ከም ካልእ ስታይ ይኸውን እቲ መሰረት ከይጠዓየ ኣብ ዕቤት ክነምፅኦ ኣይንኽእልን ኢና እቲ ድሌታት ምስ ተቐየረ እቲ መስመር ናብ ካልእ ምስ ተፀወየ ሽዑ ክትዘራረብን ክትረዳዳእን ዘይትኽእለሉ ሂወት ውሽጢ ትኣቱ ኢኻ ስለዚ ዝበዝሐ ግዜ እንታይ ምስ ዓበዩ ሽዑና ነዘራርቦም ሽዑና ከም መሓዛይ ከም ዓርከይ ገይርናየ ክስታይ ዝብል ኣተሓሳስባ እዩ ዘለና ኣብ ህፃንነት ዘይተሃነፀ ነገር ድሓር ኣይርከብን እዚ ኩሉ ሻዕ ኣርሊ ክንሓስብ ይግባአና እዩ ኣይተወልዕት ምብሪዚ ጁን ንዓኻት ከም ዝተወልዕ ተርእየካ ኣላ ተስፋ ተወልዕ ኣላ ንዓይ የርእየኒ ኣሎ ስለዚ ኣብተን ኦፕሽናት ውሽጢ ዘላ ለውጠን እስከ ይለውጥ ኣሎ ኣብ ሴቲንግ ከይዳ اوكي adjust እናገበራ ከሎ እቲ ናይ ህፃናት ኣገልግሎት ኣገዳስነቱ ፅቡቅ ጌርና ክነስተብህል ይግባአና ኣርሊ ኣቐዲምና መሰረታዊ ምህናፅ ዓብይ ተራ ከም ዘሎ ክፈልጥ ይግባአና ኣብቲ ትምህርቲ እንተዘኪርኩም እቲ ዝበዝሐ እቲ ቀንዲ ባህሪ ኣተሓሳስባ ኩሉ ዝህነፀሉ ዕድመ ምስ ዓበየ ኣይኮነን ኣብ ፃኑ ክሳብ 5-7 ዝገብሩ
ሽዑ ዝህነፅ እዩ ስለዚ ኣዲምና ነቲ ኣተሓሳስባ ምህናፅ ክንሰርሕ ይግባአና ኣንጻር እዚ ኩሉ ድማ ፀላኢ ለይትን መዓልትን ዘይድቅስ ፀላኢ ከምቲ ፈርዖን ደቂ እስራኤል ከፅንዕ ህፃናት ከፅንዕ ዝተስአ በብግዚኡ ከምኡ ዝተስእ መንፈስ ከም ዘለዎም ከም ሄሮድ በብግዚኡ ህፃናት ዘፅፍእ መንፈስ ከም ዘለዎ ክርዳእና ኣብዚ ሕጂ ዘለናዮ ዘመን ድማ ካልእ መንፈስ ብዝተፈላለየ ጥበብ ዝተስአ ከም ዘሎ ተረዲና ክንነቅሕ ይግባአና I think it's all ready. Yeah, it's ready. Yeah, okay, go on. Sorry. Okay. ሰላም እንኳ ሰላምን ብድሓንን ናብ ኤሪ ባይብል መፅኣኹም ሶሪ ኮምፒተር ንሽተ ሸጊራ ፀኒሓ ካብቲ ዘቋረፅ ናይ ናይ ዝሓለፈ ሰሙን ካብኡ ክንቅፅል ኢና ገለገለ ነጥብታት ርኢና ነርና ውሉድና ንምንታይ እዮም ካብ መንገዲ ህይወት ዝወፁ ዝብል ኣርእስቲ ርኢና ነርና መንቀልዩ እንታይ እዩ መበገሲኡ ከዓ እንታይ እዩ ዝብሉ ከባቢ 4 ዝኾኑ ሶሪ ከባቢ 3 ዝኾኑ ነጥብታት ርኢና ነርና ኣብ ዝሓለፈ ሰሙን ክንማር ከለና ኣብ ዙርያ ወለዲ ዝረኣዩ ክፍተታት ኢልና ብወለዲ ዝረኣዩ ክፍተታት ወለዲ ንደቆም ከምቲ ኣምላኽ ዝደልዮ ገይሮም ብዘይ ምምሃሮምን ብዘይ ምምርሖምን ብወለዲ ዝረአ ክፍተት ፀላኢ ከመይ ከም ዝጥቀመሉ ርኢና ነርና ተቐዳማይ ሓሳብ ሓላፍነትካ ዘይምርዳእ ከባቢ 90% ዝኾኑ ወለዲ ንቆልዑ ንደቆም ቃል ኣምላኽ ምምሃር ንዕኦም ሓላፍነት ከም ዝተዋህበ ፅቡቅ ገይሮም ኣይፈልጡን እዮም ኣይርድኡን እዮም ኢልና ምስ ደቆም እውን ግዜ ኣይሕልፉን እዮም ቀፃሊ ኣይኮኑን ዘምህርዎም መዓልታዊ ኣይኮኑን ቃል ኣምላኽ ዝምህርዎም ሕልፍ ኢሎም ከም ዝምህርዎም ኣብ ዝሓለፈ ሰሙን ርኢና ነርና ካልኣይ እውን ናይ ህይወት ሸቶ ዘይምቕማጥ ልክዕ ቆልዓ ምስ ተወለደ በብዓመቱ ለውጢ ከም ዘምፅእ በብዓመቱ ከመይ ጌርና ክንምህሮም ከም ዘለና ሸቶ ዘይምቕማጥ ንኣብነት ደቂ 2 ዓመት ምስ ኮኑ እንታይ ክመሃሩ ይኽእሉ ደቂ 3 ደቂ 4 ደቂ 5 ከምኡ እንዳበልና በብዓመቱ ክንምህሮም ከም ዘለና ከምኡ ዓይነት ሸቶ ተዘይቐሚጥና ሓደጋ ምዃኑ ኣብ ቤት ትምህርቲ ኣብ ዩኒቨርሲቲ ክንመሃር ምስከልና ቤት ትምህርቲ እንታይ ዝገብር እቲ ንመሃሮ ኮርስ ምስ መረፅናዮ ን4 ዓመት ዝኸውን ፕላን ይውፃልና ቀዳማይ ሴሚስተር እንመሃሮ እንታይ እዩ ካልኣይ ሴሚስተር እንታይ እንዳበለ ኣብ 4 ዓመት እቲ ዝደለኻዮ ትምህርቲ ወይ ክትሃርሞ ዝደለኻ ሸቶ ክትሃርም ትኽእል ኢኻ ኢልና ርኢና ነርና ስለዚ ኣብ ወለዲ እዚ እንታይ ኣይኮነን ኣይርአን እዩ በጋጣሚኦም ንደቆም እንታይ ዝገብርዎም ዝምህርዎም ካልኣይ ሓሳብ እውን ሳልሳይ ሓሳብ እውን እንታይ ኢልና ነርና ፅቡቅ ኣብነት ዘይምዃን ኢልና ርኢና ነርና ንሂወትና ከም ዝርእይዎ ንዓና ከም ዝቐድሑና ዘይነንብብ ዘይንፅሊ ቅድስና ፅድቂ ፍቕሪ ለውሃት ተኣምላኻዊ ሂወት ኣብ ሂወትና እንተዘይርኦሞ በቲ ንሕና ንኸዶ እንታይ ክኾኑ ይኽእሉ እዮም ኢልና ነርና ክዕንቀፉ ይኽእሉ እዮም ኢልና ርኢና ነርና ስድራኣ ማሪኾም ኣብ ንስዑ ድማ ናብ ጎይታ ዝመፀት ኢልና ነቲ ክርስትና ይነብርዎ ስለ ዝነበሩ ከም ቃል ኣምላኽ ኣብዚ ምድሪ ይመላለሱ ስለ ዝነበሩ ኣብ ንስዑ ድማ ናብ ጎይታ ንክትመፅእ እንታይ ኣይኮነትን ኢልና ኣይተሸገረትን ኢልና ርኢናዮ ዕድመ ኣገናዚብካ ዘይምምሃር ኣብ መብዛሕትኡ ወለዲ ዝርአ እንታይ እዩ ክሕዝዎ ዝኽእል ዓቕሚ ዘይምፍላጥ ልክዕ ከምቲ ንዓበይቲ እንዛረቦ ወይ እንምህሮ ትምህርቲ ወይ ምስ ዓበይቲ ባይብል ስታዲ ነካይዶ ትምህርታት ብኸምኡ ዓይነት ነገር ክንምህሮም እንተፈቲና ንዕኦም እንታይ ከም ዝኾኖም ከም ዝኸብዶም ክሕዙ ከም ዘይክእሉ 3 ነጥብታት ርኢና ነርና ዓቕሞም ውሑድ ምዃኑ እንደገና ብእምሮኦም ከይና ክንሪኦ ከለና ደቂ 2 ዓመት ከሎ ካብ 2 ክሳብ 3 ደቂቕ ጥራዮም ክሰምዑካ ዝኽእሉ ወደቂ 3 ዓመት ምስ ኮኑ ካብ 3 ክሳብ 6 ደቂቖም ኣቓልቦም ከይተመቐለ እንታይ ክገብሩካ ዝኽእሉ ክሰምዑካ ዝኽእሉ ስለዚ ዕድመ ኣገናዚብና ክንምህሮም ኣለና ደቂ 2 ዓመት ከመይ ጌርና ክንምህሮም ከም ዘለና ደቂ 3 ደቂ 4 ደቂ 8 ከምኡ እንዳበልና በብዕድመኦም actually child development ዝብልቲ ኣእምሮኦም እንታይ ክሕዝ ይኽእል ኣእምራዊ ብዛዕባኡ ኣፅኒዕና ዓቕሞም እንታይ ምዃኑ በብዕድመኦም ክንምህሮም ከለና እዩ ዝበለፀን
ውፅኢታውን ዝኸውን ከምኡ እንተዘይ ኮይኑ ነቲ ናይ ዲቮሽን ሰዓት እንታይ ክገብሮ ይኽእሉ እዮም ክፀልእዎ ይኽእሉ እዮም ምክንያቱ ልዕሊ ዓቕሞም ስለ ንምህሮም ክህከዮም ክጅምር እዩ ንቆልዑ ኩል ግዜ ዘይምሃብ መብዛሕትኦም ኣብ ወለዲ መብዛሕትኡ ግዜ ኣብ ወለዲ ዝረአ ነገር እንታይ ኢና ኢልና ነርና ወለዲ ንውሉዶም እንታይ ከም ዝህብዎም እኩል ግዜ ከም ዘይህብዎም ብዙሕ ግዜ ወለዲ እንታይ እዩ ዝርድኦም ንወድኻ ገዛ ስለ ዝገዛእካሉ ማኪና ስለ ዝገዛእካሉ ካልእ ነገራት ዘድልዮ ነገር ምድራዊ ስለ ዝሃብካዮሲ እኩል ኮይኑ ይስማዓና ወለዲ ግን ከምኡ ይኮነ ንሳቶም ዝደልዩ ምሳና ግዜ ክሕልፉ እኩል ግዜ ክንቦም ይደልዮም መብዛሕትኡ ግን ኣብ ናይ ወለዲ እዚ ድኽመት እዚ ይረአዩ ንደቅና ፅቡቅ ጌርና እንታይ ንቦም ኢና ግዜ ኣይንቦም ኢና ኣብኡ ኢኻ እንታይ ትገብሮም ዓቕሞም ትፈልጥ ኣጋጣሚ እንዳተጠቀምካ ብዛዕባ ናይ እግዚኣብሔር ቃል እትምህሮም ኣብ ዘዳግም ከምኡ ኢሉ ኣሎ ንሙሴ እግዚኣብሔር ኣምላኽ ክዛረቡ ከሎም ኣብ ዘዳግም ምዕራፍ 6 ኣብ ምቕማጦም ኣብ ምትሶም ኣብ ምኻዶም ኣብ ምውፅኦም ኣብ ምእታዎም ቃል ኣምላኽ ክምህርዎም ከም ዘለዎም ንወለዲ እዚ ዝኸውን ግን ግዜ ምስ እንህቦም ምስኦም ምስ እንኸውን እዩ ነቲ ግዜ ነቲ ትምህርቲ ነቲ ቃል ኣምላኽ ኣብ ሂወቶም እንታይ ክንገብሮ ንኽእል ከነስርፆን ከነእትወሎምን እንኽእል ናይ ህፃን ናይ ምምሃር ዓቕማ ትሒትካ ምርኣይ ብዙሕ ግዜ እንታይ ዝብል ሓሳብ ኣሎ በቃ እዚ ጭንቂ ዝኾነ መንፈሳዊ ነገራት ንዕኦም ምምሃር ፅቡቅ ኣይኮነን ንምንታይ ይጭንቁ ዝብል ሓሳብ ርኢና ነርና ንሕና ክንድሕን ከለና እውን ባዕልና ከም ዘይድሓና መንፈስ ቅዱስ ከም ዝገለፀልና ንህፃናት እውን መንፈስ ቅዱስ ክምህሮምን ክገልፀሎምን ከም ዝኽእል ክንፈልጥን ክርዳኣናን ኣሎ እዚ ኣብ ወለዲ ብዙሕ ግዜ ይርአ እዩ ተዘይኮይኑ ፀላእ እንታይ ክገብር ይኽእል እዩ ንሕና ክፍተት ብዝገበርናዮ መጠን ኣብ ሂወት ደቅና መፅኡ ዘየድሊ ክፉእ ነገራት ኣብ ኣእምሮኦም እንተሃገብር እዩ ክትቅጥቀሎም እዩ ክምህሮም እዩ ካልእ ዘየድሊ ነገራት ከለማምዶም እዩ ስለዚ ክንጥንቀቕ ኣለና ከም ወለዲ ኢልና ርኢና ነርና ተቐዳማይ ስለዚ እዚ ክንሪኦ ፀናሕና ከባቢ 6 ነጥብታት ብወለዲ ዝረአ ሓጓፍ ክፍተት ኢልና ርኢና ነርና እቲ ካልኣይ ሓሳብ እውን ኣብ ዙርያ ቤተክርስትያን ዝረኣዩ ክፍተታት ናይ ግዜ ሕፅረት ከም ዘሎ ህፃናት ቀሲሎም ነገራት ክመሃሩ ከም ዝደልዩ ብዙሕ ግዜ ድሕሪ ኣምልኾ ዘሎ ቃል ከባቢ 40 ደቂቕ 30 ደቂቕ ኢና እንታይ ንገብሮም ንምህሮም ካብኡ ብዙሕ ዝበለ ሰዓታት ወይ ካብ 45 ክሳብ ሰዓትን ፈርቓን በቢዕድሞም በቢትሕዝዎ ዝኽእሉ ተረዲእና ግዜ ክንቦም ከለና ፅቡቅ እዩ ምክንያቱ ቀሲሎም ክሓቱ ቀሲሎም ነገራት ክርድኦም ወይ እውን ሰምዖ ስለ ዝደልዩ እንዳሃወኽና ክንገብሮ ከም ዘይብልና ቤተክርስትያን እንታይ ይረአዩ ተሃጓፍ ሕፅረት ግዜ ከም ዝረአ ሕፅረት ምድላው ብመምሃራን እውን እንታይ ይረአዩ በቲ ዝምህር ኣካልን በቲ ዝመሃርን ሕፅረት ግዜ ይረአ ተምሃራይ ከይሰርሖ ኣሳይመንት መፅእ ኣብ ቤተክርስትያን መፅኡ ይሰርሖ መምሃራን ክሳዕ ቀዳም ዘሎ 5 መዓልቲ ስቕ ኢሎም ፀኒሖም ሰንበት ክትኣክል ኮላ sometimes ኣብ ቀዳም ዝዳለውሉ ገሊኣቶም እውን ሰንበት ገሊኦም እውን ከይተዳለዉ ስለ ዝመፁ ነቶም ቆልዑ ጥርኑፍ ዝኾነ ሓሳብ ክምህሮም ኣይክእሉን እዮም ተዳልዩ ዝመፀ ሰብን ከይተዳለወ ዝመፀ ሰብን ዋላ ኣብ ስብከት እንታይ ኣለዎ ፍልሊ ኣለዎ ተዳልዩ ዝመፅእ ግን እንታይ ነቲ ሓሳብ ካበይ ጀሚሩ እንታይ ምሂሩ ኣብ መወዳእታ ብኸመይ ክዓፅዎ ይኽእል ወይ እውን እንታይ ከመሓላልፍ ይኽእል ፅቡቅ ገይሩ ይፈልጥ እዩ ስለዚ በቶም ተምሃሮን በቶም መምሃራንን እኩል ምድላው ከም ዘየለ ኣብ ዙርያ መምሃራን እውን እንታይ ፀገም ኣሎ ኢልና ገሊኣቶም ብስል ዝበልዮም ገሊኦም እውን ብዕድመ ንእስ ዝበልዮም እሱ እውን ኣብ ቤተክርስትያን ቻሌንጅ ፀገም ኣሎ እቲ ካልኣይ ሓሳብ እውን ኣብ ዙርያ መምሃር ቦታ ንደቂ 4 ዓመት ምስ ደቂ 6 ዓመት ማሓንሳእ ክመሃሩ ንገብር ንደቂ 9 ዓመት ምስ ደቂ 12 ዓመት ክመሃሩ ንገብር እዚ እውን ፅቡቅ ኣይኮነን ነቶም ቆልዑት ፀቕጢ ሳይኮሎጂካል ፀቕጢ ክፈጥረሎም ስለ ዝኽእል በቢዕድሞኦም ክንገብረሎም ኣለና ኣብ ቤተክርስትያና ዝረአ እዚ ሕጂ ሓደ ትፀገም እዩ ካብ ደቂ 9 ዓመት ምስ ደቂ 14 ዓመት ኮፍ ኣቢልካ ምምሃር እዚ ርእሱ ዝከኣለ ሓደገኛ እዩ እውን እዚ ነገራት እውን ኣብ ቤተክርስትያን ብብዝሒ ይረአ እዩ እቲ ሳልሲ ሓሳብ እውን ኣብ ዙርያ ስርዓት ትምህርቲ ዝመሃሩሉ ቦታ ፅቡቅ ጌርና እንታይ ክንገብረሎም ከም ዘለና ከነዳልወሎም
ከም ዘለና ኮፍ መበሊኦም ኣትሒዝና ዝጥቀምሉ ሽንቲ ቤት ዝምገብዎ ምግቢ ኩሉ ነገራት ምክንያቱ እቲ ኢንቫይሮንመንት ጽሩይ ጽቡቕ ክንገብረሎም ኮለና እዮም ክመሃሩ ነቲ እንብሎም ክሕዝዎ ዝኽእሉ ምክንያቱ ናብቲ ቤተክርስትያን ዝመፁ ካብ ዝተፈላለየ ገዛ ስለ ዝኾኑ ንኩሎም ዝሰማማዕ ወይ እውን ዝምችእ ዓይነት ባይታ ገዛ ከነዳልወሎም ኤቭሪቲንግ ኩሉ ንዖም ዝግባእ ንገብር ኣለና እዚ ነገር ዘይምህላው ንገለገለ ቆልዑት ወይ እውን ንኩላቶም እቲ ቦታ ብትክክል ብዘይ ምፅራዩ ንዖም ዝምችእ ብዘይ ምዃኑ ፀቕጢ ክፈጥረሎም ስለ ዝኽእል ኣብ ዙርያ ዕድመ ከፊልካ ምምሃር ከምታ ዓንቶ ይገልጾ ነይራ ኣብ ቤተክርስትያን በብዕድመ ከፊልካ ዘይምምሃር ኣብ ብዙሓት ቤተክርስትያናት ዝርአ ፀገም እዩ ስለዚ እዚ ነገራት እዚ እንታይ ክኾን ኣለዎ ክዕረሎ በብዕድመኦም ሩማት ተሰሪሑ ክመሃሩሉ ዝኽእሉ ባይታ እታ ቤተክርስትያን ከተዳልዋ ብዓቕማ በቲ ዘለዋ ሪሶርስ ከምኡ ዓይነት ነገራት ባይታ ከተዳሉ ኣለዋ እቲ ራብዓይ ሓሳብ ንህፃናት ናይ መምሃር ዓቕሞም እንታይ ምግባር ኣንኢስካ ምሕሳብ እዚ ኣብ ቤተክርስትያን እውን ንርኢ እዩ መፂኦም እቶም ህፃናት ኣብ ቤት ኣምላኽ ተፃይቶም እዮም መብዛሕትኦም እንታይ ዝኾኑ ዝምለሱ ኣብ ብዙሓት ቤተክርስትያናት እትሪኢኹም ክኸውን ግን የብሉን በታ ዓቕሞም በታ ደረጃኦም እንታይ ክኾኑ ኣለዎም ክመሃሩሎም ካብታ ዝተወለዱላ ግዜ ፀባ ከም ዘድልዮም ከምኡውን ቃል ኣምላኽ እቶም ቆልዑት እንታይ የድልዮም ንክመሃሩ የድልዮም በዚ ነገር እዚ እታ ቤተክርስትያን ክፍተት ክትገብር የብላን እንተዘይኮይኑ እንተዘይምሂርናዮም ልክዕ ከምቲ ንስጎኦም ዘድልዮም ነገራት ምስ መገብናዮም ኣብ ኣካላቶም ዝርአ ለውጢ በብዓመቱ በቢግዜ በብመዓልቱ በብወርሑ በብዓመቱ ንሪኦ ኣብቲ መንፈሳዊ ኣብቲ ስጋዊ እንድሕር ተዘይመጊብናዮም ካብ ከምኡ ኣካላቶም እንዳቐጠነ ናብ ዘይድሊ ነገራት ክኸይድ ይጅምር ስለዚ ብዝኾነ ሕማም እንተኾኑ ክእሉ እዮም ክጥቅዑ ክእሉ እዮም በቲ መንፈሳዊ እውን ከምኡ እንተዘይመጊብናዮምን እንተዘይምሂርናዮምን ኣብ ሂወቶም ምስ ዓበዩ ወላ ሓንቲ ነገር ስለ ዘይብሉ ብቐሊሉ ናብ ዓለም እንተኾኑ ክእሉ እዮም ክሰሓቡን ክውሰዱን ይኽእሉ እዮም ካልእ እውን እንታይ እናርኢና ነርና እቲ ሓምሻይ ሓሳብ ኣብ ክርስቶስ ዘተወከረ ምዃኑ ኩለን ፅሑፋት ብዛዕባ መን ይዛረባ ኢልና ብዛዕባ ክርስቶስ ክንምህሮም ከለና ግን ታሪክ ዛንታ ዘይኮንና ክንነግሮም ዘለና ናይ ኣብርሃም ታሪክ ተምፂና ኣብቲ ኣብርሃም ንኢሳቅ ክስውኦ ከሎ ኣብኡ ዘሎ እቲ ንክርስቶስ ዘማእክል ትምህርቲ ንዑ ኢና እንታይ ክንገብሮም ዘለና ከነትሕዞም ዘለና ምክንያቱ እቲ ኣልቲሜት ጎልና እንታይ እዩ ነቲ መንገድን ሓቅን ሂወትን ዝኾነ ክርስቶስ ክፈልጥዎ ኣብቲ ክውስንሉ ዝግባእ ዕድመ ናብ ምድሓን ክመፁ እዩ ስለዚ ናይ መፅሓፍ ቅዱስ እቲ ሰንተር ዝኾነ ክርስቶስ እዩ እቲ ንሰማይን ምድሪ እንታይ ዝገበረ ዘተዓረቐ ኣብ መንጎ ኣምላኽን ሰብን ኮይኑ እንታይ ዝገበረ ኢሉ ኣብ ካልኣይ ኣብ ቀዳይ ጢሞቴዎስ ምዕራፍ 2:5 ዘተዓረቐ ይብሉ ስለዚ ታርጌትና ንሱ ይኸውን ዘሎ ኣብ ንምህሮ ዘበለ ኩሉ ዛንታ ዘይኮንና ከነመሓላልፈሎም ዘለና ኣብቲ ዛንታ ግን ንክርስቶስ እንዳርኣና ኢና እንታይ ክንገብሮም ዘለና ክንምህሮም ዘለና ከም ቤተክርስትያን እቲ ሳልሳይ እውን ናይ ዘመን ክፋእ ምውሳኽ ኢልና ነርና ገለገለ ነጥብታት ነርኢና ነርና ኣብ ስኮትላንድ ዝወፀ እቶም ቆልዑት ብዛዕባ ግብረ ሰዶማውያን ክመሃሩ ከም ዘለዎም ኮንዶም ኣጠቃቅማ ክመሃሩ ከም ዘለዎም ብዛዕባ ወሲብ በእምሮኦም ኣብ ሓሳቦም ከመይ ገይሮም ክላማመዱ ከም ዘለዎም መፅሓፍ ቅዱስ እንታይ ዝብለና ሓደ ሰብ ብሓሳቡ እንድሕር ነቲ ነገር ተገይርዎ ከም ዝመንዘረ ይነግረና ማቴዎስ ምዕራፍ 5 ጎይታ ክምህር ከሎ ብዛዕባ መንዘርና ስለዚ ነቶም ቆልዑት ኣብ ኣእምሮኦም ከመይ ገይሮም ብሓሳባቶም ዝንቡት ከም ዝፍፅሙ ወይ ካብቶም ኤልጂቢቲ ሌዝቢያን ክኾና ይኽእላ ጌ ክኾኑ ይኽእሉ ንሳቶም ከዓ ብዛዕባኦም ክመሃሩ ምስኦም እውን ክቐርቡ ኣብ መወዳእታ በዚ ነገር ዝመምሃራኖም ከዓ እንታይ ክገብርዎም ክሕግዝዎም ዝብል ነገራት ከም ዝወፀ ምክንያቱ ኣብ ዘመን ዝንሪኦ ዘለና ዘሰክሕ ነገራት ኢና ንርኢ ዘለና ኣብዚ መወዳእታ ዘመን ወዲ ምስ ወዲ ብሕጋዊ ቃል ኪዳን ዝኣስረሉ ዘሎ ዘመን እዩ እንዳረኣዮም እቶም ቆልዑ እንታይ ዝኾኑ ዘለዉ ዝዓብዩ ዘለዉ ስለዚ በዚ ነገር እዚ ካብቲ ንሕና ዝዓበናሉ ንሳቶም ኣብዚ መወዳእታ ዘመን ብኩሉ ነገር ዝፍተንሉ ዘለው ዘመን እዩ ስለዚ ከምኡውን ወልፍታት ኣሎ ኣብ በዓል ሆላንድ ከይና ክንሪኦ ከለና በዓል ሓሺሽ ገለን ካልእ ነገራት ነፃ
كم زشيت أقوم عينت كبابي زعبي قلعت انت زي مهيرنا من انت زي تصلينا له من دقنا ناكم عينت نجارات اكسبوز كون يقول يوم سلازي كبيت እግዚአብሔር እንታይ ክኾኑ ይኽእሉ እዮም ክወፁ ይኽእሉ እዮም ካብ ጎይታ ካብ ሂወት ኣምላኽ ክኣኽርሕቑ ይኽእሉ እዮም ኢልና ነርና ስለዚ መፍትሒኡ እንታይ እዩ ዝብል ሓሳብ ኢና ሎ ማዓንቲ ክንርኢ መፍትሒኡ ናብ ቃሉ እንታይ ምግባር እዩ ምምላስ እዩ መፍትሒኡ ናብ ቃሉ እንታይ ብለና ንመለስ መጽሓፍ ቅዱስ ከይና ክንሪኦ ከለና ኣብ ምሳሌ 22:6 ንቆልዓ በታ ክደላ ዘለዎ መንገዲ እንታይ ግበሮ ይብል ኣርእዮ መሃሮ ምስ ዓበየ ካብኣ ኣይእለን እዩ ኣይልግስን ይብለና ገለገለ እምነታት ከይና ክንሪኦም ከለና ካብ ቆልዑቶም ኣትሒዞም እዮም እንታይ ዝገብርዎም ዝምህርዎም ካብታ ዝመሃርዎም ግዜ ካብታ ንእስነቶም ኣትሒዞም ግዜ ብዛዕባ እቲ እምነት ፅቡቅ ገይሮም ስለ ዝምህርዎም ምስ ዓበዩ ብቐሊሉ ካብቲ እምነት ክወፁ ክእለዩ ኣይትሪኦም ኒኻ እቲ እምነት ዋጋ ክኸፍሉሉ ኢኻ ትርኢ ኣብ ካልኦት እምነታት ከይና በዓል ምስልምና ይኹን ኣብ በዓል ናይ ካቶሊክ ይኹን ኣብ ካልኦት እምነታት ክንሪኦም ካብ ብንእስነቶም እዮም እንታይ ዝገብርዎም ዝምህርዎም ስለዚ ካብታ ዝተወደደላ ግዜ ኣትሒዝና ካብታ ክሰምዓላን ክርድኦም ዝኽእል ግዜ ካብ ደቂ 2-3 ዓመት ኣትሒዝና ክንምህሮም ክንርኢ ኢና በብዓመቶም ኣብኡ እንታይ ንምህሮም ኣብቲ መንፈሳዊ እንታይ ክሕዙ ይኽእሉ ዝብል ኣብቲ ዝመፅእ ትምህርታትና ስለ ንሪኦ ስለዚ ኣብኡ ካብታ 2 ዓመት ክርድኦም ክሰምዕሉ ካብ ዝኽእሉ ኣትሒዝና ብንእሽቶኦም ከለዎ ክንምህሮም ተጀሚራ ብፍላይ ተን 7 ዓመት ወሰንቲ ምዃነን ይንገር ማለት እዩ ስለዚ ኣብአን ፅቡቅ ጌርና እንተምሂርናዮም ካብኣ እንታይ ኣይገብሩን እዮም ኣየግሉሱን እዮም መፅሓፍ ቅዱስ ከምዚ ኢለና ክኸዳ ዘለዎ ትሬን ግበሮ ማለት ኣሰልጥኖ መሃሮ ኣርእዮት መንገዲ መሰርዓኻዮ ምስ ዓበየ ካብኣ እንታይ ኣይከውኒ ኣይእለን እዩ ስለዚ ናብ ቃሉ ክንምለስ ኣለና ኣብ ቃል ኣምላኽ ሂወት ዘሎ ኣብ ቃል ኣምላኽ ይፈውሲ ዘሎ ኣብ ቃል ኣምላኽ ጥዕና ዘሎ ኩሉ ነገር ኣብ ቃል ኣምላኽ እዩ ዘሎ ስለዚ ናብቲ ሓቂ ዝኾነ ጎይታ ናብቲ ሓቂ ዝኾነ ኣምላኽ ናብ ቃሉ እንታይ ክንገብሮም ኣለና ክንመልሶም ኣለና ኣብ ዘዳግም ምዕራፍ 6 ከም ብለና ካብ ጥቕሲ 6-7 ጀሚሩ ኣብ ምቕማጥካ ኣብ ምኻድካ ኮፍ ምባልካ ኣብ ምውፃእካ ኣብ ምእታውካ ንወድኻ እንታይ ግበሮ መሃሮ ይብለና ኣብ ዘዳግም ብብዙሕ ደጋጊሙ እግዚኣብሔር ኣምላኽ ነጊርዎም ነይሩ ምክንያቱ እቶም ቆልዑት ብዛዕባ ናይ እግዚኣብሔር ኣምላኽ እንዳተምሃሩ እንተዓብዮም ኣብ መወዳእታ ንእግዚኣብሔር እንታይ ክገብርዎ እዮም ክፈልጥዎ እዮም ክቐርብዎ እዮም እንተዘይኮይኑ ግን እንተዘይተማሂሮም ግን ብቐሊሉ ናብ ካልኦት ኣማልኽቲ ብቐሊሉ በቶም ኣብቲ ከባቢኦም ዝነበሩ ህዝቢ ምስአን እውን እንታይ ክገብሩ ይኽእሉ እዮም ክዋሰውን ክዋለዱን ይኽእሉ እዮም ቃሉ እንተምሂርናዮም ግን ናብ ቃሉ እንተጠሚትናዮም ግን ከም ቃሉ ክመላለሱን ከም ቃሉ ክነብሩን ክጅምሩ እዮም እቲ ሓላፍነት ንምንታይ ንወለዲ ተዋሂቡ ኦፍኮርስ ኣብ ተሓሳብ ከይና ክንሪኦ ከለና ኣብ መሳፍንቲ ከይና ክንሪኦ ከለና እንታይ እዩ ዝብለና እስራኤላውያን ቅድሚ ናብቲ ተሓላፍነት ንምንታይ ንወለዲ ተዋሂቡ ዝብል ሓሳብ ቅድሚ መርኣይና ኣብ መሳፍንቲ ከይና ክንሪኦ ከለና ሞንኣ ቅድሚ ሕጂ እውን ተዛሪብናሉ ነርና ኢና ሞንኣ እግዚኣብሔር ኣምላኽ ውሉድ ክበካ እያ ምስ በሎ እቲ መልኣኽ ከመይ ገይሮም እቲ መልኣኽ እግዚኣብሔር ዝብሎ ኤንጅል ኦፍ ሎርድ እቲ ናይቲ ቆልዓ ተዓባብያ ከመይ ገይሮም ከዕብይዎ ከም ዘለዎም ክነግሮም ከሎ ብትክክል ምስ ነገሮም እንዳሟንኣ ከምቲ እግዚኣብሔር ዝደልዮ ገይሮም እዮም እንታይ ገይሮም የዕብዮሞ ኣብ መሳፍንቲ ከይና ክንሪኦ ከለና እስራኤላውያን ኦፍኮርስ ኢያሱ ምስ ሞተ ነቲ ህዝቢ ዝመርሖ ስለ ዘይነበረ እቶም ህዝቢ ናብ ካልኦት ኣማልኽቲ ከም ዝኸዱ ንካልኦት ኣማልኽቲ ከምልኹ ከም ጀመሩ ኣብ መፅሓፍ መሳፍንቲ ከይና ክንሪኦ ንኽእል ኢና እቲ ታሪክ ኣብኡ ኣለና መሳፍንቲ ከይና ክንሪኦ ከለና እቶም ህዝቢ ካብ እግዚኣብሔር ኣምላኽ ይወፁ እግዚኣብሔር ኣምላኽ ንፀላእቶም ይሕሊፉ ህቦም ብድሕሪኡ ይንስሑ ናብ ኣምላኽ ምስ ተመለሱ ናብ ቃሉ ምስ ተመለሱ ናብ መንገድታቱ ምስ ተመለሱ እግዚኣብሔር እውን ዝመርሕዎም ጃጅስ መሳፍንቲ እንዳሃበ እንታይ ገብሮም ነይሩ ይመርሖም ነይሩ ስለዚ ናብ ቃሉ ምምላስ እዩ እቲ ፈውሲ ኩሉ ነገር ኣብ ቃል ኣምላኽ እዩ ዘሎ እቲ ፈውሲ ኣብ ኣምላኽ እዩ ዘሎ ካብ ኣምላኽ እንተሪሕቕና ንዓናን ንደቅናን ፅቡቕ ኣይመፅእን እዩ ስለዚ እስራኤላውያን ክጠፍኡ ከለዉ ካብ እግዚኣብሔር ኣምላኽ ናብ ቃሉ ምስ ተመለሱ እግዚኣብሔር ኣምላኽ እንታይ ክገብሮም ከሎ ክፍውሶምን ከጥዕዮምን ከሎ ኢና ንሪኦ ኦፍኮርስ ናይ በዓል ዳንኤል ታሪክ ከይና ክንሪኦ ከለና እግዚኣብሔር ኣምላኽ ብዙሕ ግዜ ካብ ቃሉ ምስ ወፁ ንካልኦት ኣማልኽቲ ከምልኹ ምስ ጀመሩ እግዚኣብሔር ኣምላኽ በዓል ኤርምያስ ገይሩ በዓል ኣምባቆም በዓል ጾፈንያ ገይሩ ብዙሕ ግዜ
ብዙሕ ዓመት ከም ዝለመኖም ቃል እግዚኣብሔር ይነግረና ምስማዕ ምስ ኣበይዎ ግን እግዚኣብሔር ኣምላኽ ናብ ፀላእቶም ይሕሊፉ ክህቦም ከሎ ኢና ንሪኦ በቲ በዓል ዳንኤል ኣብ ምርኮ ዝነበሩ እቶም ህዝቢ ናብ ምንታይ ክምለሱ ከለዉ ኢና ናብ ቃሉ በዓል ዘመን እዝራ ንህምያ ከንብብሎም ከለዉ ናይ እግዚኣብሔር ቃል ክነግርዎም ከለዉ ብብኽያት ናብ እግዚኣብሔር ክምለሱ ከለዉ ምስተን ኣብቲ ከባቢ ተዋሲቦም ዝነበሩ ኣንስቶም ክፈትሑ ከለዉ ከምቲ ኣምላኽ ዝደልዮ ብፍላይ እዝራ ክምህሮም ከሎ ናብ ቃሉ ብቃል ኣምላኽ እንዳገበረ ምስ ነህምያ ኮይኑ ከንብበሎም ከሎ እቶም ህዝቢ እንዳበኸዩ ናብ እግዚኣብሔር ኣምላኽ ክምለሱ ከለዉ ኢና ንሪኦ ስለዚ ትፈውሲ ኣብ ምንታይ እዩ ዘሎ ኣብ ቃሉ እዩ ዘሎ ስለዚ ቃሉ እንታይ እዩ ዝብለና ንደቅና ክንምህሮም ከም ዘለና በታ ከዱላ ዘለዎም መንገዲ ከነርእዮም ከም ዘለና ቃል ኣምላኽ ይምህረናን ይነግረናን እቲ ሓላፍነት ንምንታይ ንወለዲ ተዋሂቡ እንተኢልና እግዚኣብሔር ኣምላኽ ኦኬ ንምንታይ ንወለዲ ተዋሂቡ እግዚኣብሔር ነፍሲ ወከፍ ህፃን ንወላዲ ክህቦ ከሎ ንኣካላዊ ኮነ ንመንፈሳዊ ዕብየት ዘድልዩ ነገራት ኣማሊኡ ናይ ምቕራብ ሓላፍነት ዝሃቦ ንመን እዩ ንወለዲ እዩ እግዚኣብሔር ኣምላኽ ውሉድ ክበካ ከሎ ኣብ ኩሉ ነገሩ ኣብቲ እቶም 5 ዓኑድ ኢልና ርኢናዮም ነርና ኣብቲ ኣእምራዊ ማሕበራዊ ስምዒታዊ ኣብቲ ኣካላዊ እንደገና እቲ መሰረታዊ መንፈሳዊ ዝበልናዮ ኣብዚ ነገር እዚ ወለዲ እዩ እንታይ ተዋሂብና ሓላፍነት ተዋሂብና እግዚኣብሔር ኣምላኽ ንዓና እዩ ከነዕብዮም ሓላፍነት ሂብና ዘሎ ስለዚ ወለዲ እዚ ተረዲእና ንደቅና እንታይ ክንገብር ከም ዘለና ኣብቲ ኣካላዊ ኣብቲ ስምዒታዊ ኣብቲ ማሕበራዊ ብኩሉ ነገር ክንድግፎም ጥዑይ መግቢ ክንምግቦም ኤክሰርሳይዝ ክገብሩ ብኩሉ ነገር ክንድግፎም እንደገና ናብቲ ሓቂ ዝኾነ ቃል ኣምላኽ ካብ ንእስነቶም ኣትሒዝና ናብ ቃል ኣምላኽ ከነምፅኦምን ክንምህሮምን ንዓና ንወለዲ እዩ እቲ ሓላፍነት ተዋሂቡ ህፃናት ካብ ማንም ኣብሊፆም ዝፈትዎን ዝኣምንዎን ዝቐርብዎ ዝቕበልዎን ዝኽተልዎን ካብቲ ዝተወለዱሉ ግዜ ጀሚሩ ኣብ ጥቕኦም ኮይኖም ዝምግብዎም ዝከናኸንዎም ዘፃወትዎም ዝነብሩ ወለዶም ጥራይ ምዃኑ እዩ ስለዚ ንመን እዮም ዝሰምዑ እንተኢልና መጀመርያ ንወለዶም እዮም ዝሰምዑ ነቶም ዝምግብዎም ዝሓልዩሎም ዝከናኸንዎም ፍቕሪ ዝህብዎም ንዕኦም እዮም ቃል ኣምላኽ ክምህርዎም ከለዉ ካልእ ነገራት ክምህርዎም ከለዉ ክሰምዑን ነቲ ሳቶም ዝበልዎ ክኽተልዎን ክሕዝዎን ዝኽእሉ ወለዶም ምስ ዝምህርዎምን ምስ ዝኣልይዎምን እዩ እቲ ካልኣይ ሓሳብ ሳልሳይ ሓሳብ ሓደ ሰብ ኣብ ዘመን ሂወቱ ካብ ዝጥቀመሉ ስፍርን ቁፅርን ዘይብሉ ሓበሬታታት እዚ ኣብ ዝሓለፈ ግዜ ርኢና ነርና ከባቢ 75% ብፍላይ ካብታ ዝተወለደላ ዓመታት ሒዙ ክሳብ ወዲ 12 ዓመት ኣብ ገዝኡ ዝሪኦ ነገራት እዩ እንታይ ዝኸውን ብኡ ሼፕ ኮይኑ ናብ ደገ ክገሃድ ዝጅምር ኩሉ ነገር ኣብ ገዛ እዩ ዝሪኦ መንፈሳውነት ምንባብ ቃል ኣምላኽ ምፅላይ ንሕና ንሪኦ ዘበለ ኩሉ ቅድስና ፅድቂ ሓቂ ምምቃል እቲ ሰናይ ነገራት ኣብ ቤቱ እንታይ ዝገብሮ ዝመሃሮ እቲ ውፉእ ነገራት ከዓ በንፃሩ እንታይ እዩ ኣብ ገዝኡ እዩ ዝመሃሮ ስለዚ 75% ኣብ ገዝኦም እዮም እንታይ ዝኾኑ ህፃናት ዝበዝሕ ነገራቶም ኣብኡ ዝመሃርዎ ስለዚ ወለዲ በዚ ነገር እዚ እንታይ ክንኮን ኣለና ሓላፍነትና ምዃኑ ፈሊጥና ዝበዝሕ ነገር ኣብ ገዛና ከም ዝመሃርዎ ተረዲእና እንታይ ክንገብሮም ኣለና ክንምህሮምን ክንኣልዮምን ኣለና ህፃናት ምስ ወለዶም ኣብ ትሕቲ ሓደ ናሓስን መንደቕን ሓቢሮም ስለ ዝነብሩ ካብ ወለዶም ብዙሕ ነገራት ብምርኣይን ብምስማዕን ክመሃሩ ስለ ዝኽእሉ ኤቭሪቲንግ ከምቲ ቀዳይ ዝበልኮ ብዝሓለፈ ሶም ዝተዛረብኩ ዓንቶይን ደግሞ ነይረ ነቲ ክርስትና ከንብቡ ትሪኦም ነይራ ንስድራ ክፅልዩ ትሪኦም ነይራ ከምቲ ቃል ኣምላኽ ዝብሎ ክመላለሱ ትሪኦም ስለ ዝነበረት ንስድራኣ ናብ ጎይታ ንክትመፅእ ኣብ ንኡስ ዕድማኣ ግዜ ኣይወሰደላን ስለዚ ንዓና እዮም ዝርኢና ንዓና እዮም ዝሰምዑና ብኩሉ ነገራት ካባና እዮም ኩሉ ነገር ዝመሃሩ ስለዚ ንዓና እግዚኣብሔር ኣምላኽ እዚ ሓላፍነት እዚ ሂብና ኣሎ ሓላፍነትና ክንፈልጥ ኣለና ከም ወለዲ ህፃናት ሓደ ነገር ንምፍላጥ ደጊሞም ይሓቱ እዮም ተደጋጋሚ መልሲ ክረኽቡ ድማ ይደልዩ እዚ ዕድል እዚ ክረኽቦ ዝኽእሉ ካብ ወለዶም ጥራይ ብምዃን እዩ ስለዚ ንኣብነት ዘይወለድካዮ ብዙሕ ሕቶታት ሓቲትካ ብዓቕሊ ነገራት ከተረድኦ ክትምልሰሉ
ኣይትክእልኒኻ ምስ ውላድካ ርእሱ ዝኸኣለ ኣታችመንት ቦንድ ምትሓሓዝ ስለ ዘሎ እግዚኣብሔር ኣምላኽ ዝገበሮ ነገር ስለ ዘሎ ስለዚ ወድኻ ዝሓተካ ዘበለ ነገራት ክትምልሰሉ ትኽእል ወላዲ ኢኻ እውን ዘይሄከካ እውን ወላዲ እዩ ዘይሄከዮም በዚ ነገር እዚ ስለዚ ደጋጊሞም እንታይ ባህርሎም ናይ ምሕታት ዓቕሚ ኣለዎም ዝረኣይዎ ነገር ካብታ ምዝራብ ዝጀመሩላ ብዘይ ዝኾነ ምቁጣብ ንወለዶም እዮም እንታይ ዝገብሩ ዘለዎም ኣብ ውሽጦም ዘሎ ሓሳብ ዘፍስስሎምን ዝዛረብዎምን ስለዚ ወለዶም ከዓ ነቲ ዝሓተትዎም ሕቶ እንታይ ክገብሩ ይኽእሉ ተረድእዎም ይኽእሉ ስለዚ ተደጋጋሚ ሕቶ ይሓትዮም ተደጋጋሚ መልሲ ይህቡ ከዓ መልሲ ይህቡ ነቲ መልሲ ከረድኦም ዝኽእል ከዓ ወላዲ እዩ ስለዚ ደቅና ምሳና ከለዉ ብዛዕባ እግዚኣብሔር ይኹን ካልእ ነገራት ብዝሓቱና እውን እቲ ወላዲ እዩ እንታይ ክገብር ዝኽእል ክምልሰሎምን ከረድኦምን ዝኽእል ስለዚ እቲ ሓላፍነት ብከምኡ እዩ ንወለዲ ተዋሂቦም ምስ ስድራ ቤቶምን ቤተሰቡን ሓቢሮም ስለ ዝነብሩ ካብ ኩሎም ኣባላት ቤተሰብ ዝተፈላለየ ፍልጠት ብቐሊሉ ክመሃሩ ስለ ዝኽእሉ ኣብዚ ከይድና ክንሪኦ ከለና ኩሉ ቤተሰብ ኣሎ ኣብቲ ቤተሰብ እዮም እንታይ ዝኾኑ ብቐሊሉ ዝሓትዎ ነገር ክምለሰሎም ዝኽእል ክመሃርዎ ዝኽእሉ ነገራት እውን ኣብቲ ስድራ ቤተሰቦም ዘለዎ እዩ ህፃናት ኦፍኮርስ ወለዲ ኣለዉ ኣብቲ ሽዱሽተ ሓሳብ ወለዲ ኣለዉ ስድራ ቤት ኣለዉ ኣባ ሓጎ ካልእ ቤተሰብ ኣሎ ንሳቶም እቶም ቆልዑት ኣብቲ ማእከል ቤተሰብ ስለ ዘለዎ ኤኒ ዝሓትዎ ዘበለ ነገራት ካብቲ ቤተሰብ እንታይ ክኾኑ ይኽእሉ እዮም ክመሃሩን ክንገሩን ይኽእሉ እዮም ልክዕ በንፃሩ ንኣምላኽ ዘይፈልጥ ሕብረተሰብ ተዕቢካ በንፃሩ ከምኡ ብዛዕባ እግዚኣብሔር ዘለካ ነገር ዝደብዘዘ ይኸውን ኣብ ስድራ ቤትካን ኣብ ናትካ ቤተሰብን ብዛዕባ እግዚኣብሔር ፅቡቕ ኣፍልጦ ተልይዎም ግን ስለዚ ብዛዕባ እቲ ናይ እግዚኣብሔር ነገር ካብ ንእስነትካ ትሒዞም ከትሕዙኻን ክምህሩኻን ይኽእሉ እዮም ህፃናት ሓሳባቱን ብነፃነት ንምግላፅ ኮነ ሓቲቶም ንምርዳእ ዝደፍሩ ነቶም ካብ ኩሉ ኣብሊፆም ዝቐርብዎምን ዝኣምንዎምን ወለዶም ጥራይ ምዃኑ እዩ ብነፃነት ንካልእ ከም ድሌቶም ዝመፆም ሓሳብ ምፅ ኢሎም ክሓቱ ኣይክእሉን እዮም ኣብ ገለገለ ክላሳት ኣብ ናይ ቲኔጀር ትሪኦ ኢኻ ብፍላይ ኣብ ከባቢ 11 ክበፅሑ ከለዉ እንታይ ክሓቱ ካለዎም ከም መምህር እንታይ ክሓቱ ካየብሎም እናተረድኦም ይኸይዱ ወላዲኦም እንትኾንካ ግን ኣብ ውሽጦም ዘሎ ኤኒ ዝስምዖም ነገራት ብቐሊሉ ክነግሩኻን ከዛርቡኻን ክሓቱኻን ይኽእሉ እዮም ምክንያቱ ምስ ወለዲ ቅርበት ስለ ዘለዎም ወለዶም ስለ ዝኾኑ ብነፃነት ነገራት ክሓትዎምን መልሲ ክረኽቡ ደልዮም ብነፃነት ዝተሰምዖም ክዛረቡ ይኽእሉ እዮም ስለዚ እግዚኣብሔር ኣምላኽ ንወለዲ በዚ ምክንያታት እዚ እንታይ ሂብዎም ሓላፍነት ሂብዎም ካበይ ንጀምር ዝብል ሓሳብ ናይ ሓላፍነት ወሰን ዶብ ምፍላይ ኦኬ ኣብዚ ከይና ክንሪኦ ከለና ኣብ ክልተ ኢና ንኸፍሎ ዘለና እቲ ሓሳብ ካብታ ዝተወለዱላ ትሒዞም ካብ 2 ትሒዞም ክሳብ 12 ህፃናት ንመን እዮም ዝሰምዑ ንወለዶም እዮም ዝሰምዑ ኣብ ወለዶም እዮም እንታይ ዝኾኑ ዝምርኮሱ ወለዶም ዝበልዎም ኩሉ ነገር ከዓ ሰሚዖም ከተግብርዎ ይኽእሉ እዮም ከምቲ ቅድሚ ሕጂ ዝተዘራረብናሉ ካብ 2 ዓመት ጀሚሩ ክሳብ 8 ዓመት ከባቢ ዘሎ ንስኻ ደሓኒኻ ኣነ ደሓን ኣይኮንኩን ንስኻ ደሓን ኢኻ ይብሉኻ ሙሉእ ነገራት ክሰምዑኻ ይኽእሉ እዮም ካብ 9 ዘሎ ክሳብ 12 ዘለውን እስኻ ደሓን ኢኻ ኣነ ደሓን እየ እውን ዝብል ሓሳብ ከም ቅድሚ ሕጂ ዝረኣናዮ ካብ 13 ንንዮ ግን ንስኻ ደሓን ኣይኮንካን ኣይትፈልጥን ኢኻ ኣነ ነገራት ዝፈልጥ ዝብልሉ ዕድመ ስለ ዝኾነ ስለዚ ካብ ምዕራፍ ካብ ዕድመ 2 ክሳብ 12 ዘሎ ንዓና ንወለዲ ክሰምዑና ይኽእሉ እዮም ካብ 12 ንንዮ ወይ ካብ 13 ንንዮ ዘሎ ግን ንወለዲ ናይ ምስማዕ ዓቕሞም እንታይ እንዳኾነ ይኸይድ እንዳቐነሰ ይኸይድ ኦፍኮርስ ይሰምዑና እዮም ግን ከምቲ ቅድሚ ሕጂ ንኣሽቱ ከለዉ ዝሰምዑና ዝነበረ ኣይኮኑን ዝሰምዑናን ኣብዚ እሞር በዕሩኽቶም እንታይ ዝኾኑሉ ዕድመ ዝፅለውሉን ብቐሊሉ በዕሩኽቶም ናብ ዘየድሊ ነገራት ዝድፍኡሉን ዝለማመዱን እቲ መዘና ድፍኢ ዝብል ኣብ ዝሓለፈ ሪእናያ ነርና ብወልፊ ይኹን ብመስተ ይኹን ብክፉእ ነገራት ይኹን ብዘይፅቡቕ ነገራት ካብ 13 ንንዮ በዕሩኽቶም ክፅለዉ ስለ ዝኽእሉ ስለዚ ኣብዚ ዕድመ እዚ ካብ ንስድሮ ሞር ንካልእ ሰብ ስለ ዝሰምዑ
ኣብ ሳንዴይ ስኩል ካብ ዕድመ 13 ንየዘሎ ቤተክርስትያን እንታይ ክትኮነሉ ኣለዋ ክትተግሃሉ ኣለዋ ብፍላይ ንዖም ዝርዳእ መምህር እንተምፂናሎም ኣብታ ቲኔጀር ከለዉ ብዙሕ ነገር ክሕግዞም ይኽእል እዩ ኣነ ኣብዚ ዕድመ እዚ ስለ ዘገልግል ካብ 13 ክሳብ 18 17 ዘሎ 19 ዘሎ ዕድመ ንኸባቢ 7 ዓመት ዝኸውን ኣገልጊሎ ኣለሁ ኣብዚ ክሪኦ ከለኹ ፅቡቅ ጌርካ ክትቀርቦም ተጀሚርካ ብዙሓት ኣብ ናትና ዘለዉ መፂኦም ኦፐንሊ ከዛረቡካ ይጅምሩ እቲ ዝገበርዎ ነገራት ዘይፅቡቅ ነገራት ይኹን ፅቡቅ ነገራት ይኹን ግልፂ ኮይኖም ከዛረቡካ ይጅምሩ እንደገና እትብሎም ነገራት ከዓ ከተግብርዎ ትሪኦም ኣብ ሂወቶም ማለት እዩ ስለዚ ወላዲ ብዙሕ ኣብዚ ዕድመ ዝቦኦም ክሕጎስ ኣይትሪኦን ኢኻ እንድሕር ዝምህሮም ፅቡቅ ኣብ ቤተክርስትያን ዝኣልዮም ተተረኺቡ ግን ብዙሕ ነገር እንታይ ክገብሮም ይኽእል እዩ ክድግፎምን ክኣልዮምን ይኽእል እዩ ስለዚ ካብ 2 ክሳብ 12 ዘሎ ሞር ስድራ ቤት ክንሰርሓሉ ኣለና ካብ 13 ክሳብ 19 ዘለዎም ወለዱ ተሓላፍነትና ርኢና ነርና ኢና እንታይ ክንገብር ከም ዘለና ቤተክርስትያን ከዓ ነዚ ነገር እንታይ ክትገብረሉ ኣለዋ ክትሰርሓሉ ኣለዋ ስለዚ እቲ ነገር ናብ መን ዘሎ ኣብ ወለድን ኣብ ቤተክርስትያንን እዩ ዘሎ ናይ ወለዲ ሓላፍነት ወሰን ወለዲ እንታይ ክገብሩሎም ከም ዝኽንብሎ ፀናሕና ሓላፍነቶም ክፈልጡ ኣለዎም ካብ ምዕራፍ 2 ዓመት ኣትሒዞም ክሳብ ደቂ 12 ዓመት ዝኾኑ ሸቶ ከምቲ ዓንቶ ይንብሎ ዝነበርና ኣብ ዓመቱ እንታይ ክምህረለኒ ኢሎም ክሳብ እዛ ዓመት እዚኣ እንታይ ክገብርዎ ኣለዎም ወለዲ ክምህርዎም ኣለዎም ሓላፍነቶም ስለ ዝኾነ ናይ ቤተክርስትያን ሓላፍነት እውን ከምዛ ቀዲመ ክብሎ ፀናሕኩ ካብ 12 ንላዕሊ ናቲ ሓላፍነት ስለ ዝኾነ ኣብቲ ናይ ቲንኤጅ ክላስ ብዙሕ ኢንቨስት ክትገብር ከም ዘለዋ ቤተክርስትያን በዚ ትምህርቲ እዚ እንታይ ክገብር ደሊ ከመሓላልፍ ይደሊ ተራ ወለዲ ሳልሳይ ሓሳብ እውን ናብ ቃሉ ንመለስ ዝብል ሓሳብ ሳልሳይ ሓሳብ ተራ ናይ ወለዲ ሓላፍነቶም ምፍላጥ እቲ ተራ ናይ ወለዲ ከይድና ክንሪኦ ከለና ወለዲ እንታይ ክገብርሎም ሓላፍነቶም ክፈልጡ ኣለዎም ልክዕ ከምቲ ሞንኣ እግዚኣብሔር ኣምላኽ ነዚ ቆልዓ እዚ የዕብየለ ኢሉ ሓላፍነት ምስ ሃቦ ምስ ሰበይቱ ከምቲ እግዚኣብሔር ኣምላኽ ገይሩ ከምቲ ሞንኣ ገይሩ ዘዕበዮ ከምቲ እግዚኣብሔር ዝሃቦ ሓላፍነት ገይሩ ነቲ ቆልዓ ከምቲ ኣምላኽ ዝደለዮ ገይሩ ንእግዚኣብሔር ዘዕበየሉ ወለዲ እውን ሓላፍነትና ክንፈልጥ ኣለና መፅሓፍ ቅዱስ ከይድና ክንሪኦ ከለና ሳሙኤል ከምኡ ባህና ኣብታ ዝሓዘቶ ግዜ ክሳዕ ናብ ቤተ መቅደስ ምምፅኣ ሓላፍነታ ክትዋፃእ ኮላ ኢና ንሪኣ ስለዚ መወዳእታ ግን ከምቲ ዝተዛረበቶ ናብ ቤተ መቅደስ ከተምፅኦ ኮላ ኢና ንርኢ ስለዚ እግዚኣብሔር ኣምላኽ ሓላፍነት ሂብና ኣሎ ወለዲ ሓላፍነትና ክንፈልጥ ኣለና ልክዕ ከምቲ እንዳሞን እግዚኣብሔር ሓላፍነት ዝሃቦም ኦኬ ቤተክርስትያን እንትርፎ ሰንበት ንግሆ ሶሙን ሙሉእ ንቆልዑ ክትረኽቦም ስለዘይትክእል በብዕለቱ ቃል ኣምላኽ ክትምግብ ስለዘይትክእል ተሓሳብ ከይና ክንሪኦ ከለና ቤተክርስትያን ኦኬ 6 መዓልትን ከባቢ 16 ሰዓት ወይ እውን 15 ሰዓት እቶም ውሉድ ምስ ወለዶም እዮም እንታይ ዝገብሩ ዝነብሩን ግዜ ዘሕልፉን ስለዚ ቤተክርስትያን ትረኽቦም ከባቢ ኦኬ መፅኦም ምስ ስድራ ቤቶም ተፃኢቶም ታዘመሃሩላ ክላስ ግን ከባቢ 45 ሰዓት እውን ክትከውን ዘይትክእል እያ ቤተክርስትያን እንታይ ትገብሮም ነዞም ህፃናት ትረኽቦም ዝበዝሕ ግዜ ግን እዞም ህፃናት ምስ መን እዮም ዘለዉ ምስ ወለዶም እዮም ዘለዉ ስለዚ ወለዲ ሓላፍነትና ክንፈልጥ ኣለና ቃል ኣምላኽ ክንምግቦም ንዓና እዩ ሓላፍነት ተዋሂቡ ቤተክርስትያን ኣይኮን ኦፍኮርስ ቤተክርስትያን ክትገብሮ ዝግባአና እጃም ኣሎ እቲ ዝበዝሕ ሓላፍነት ግን እግዚኣብሔር ንዓና ይሂብና ንዓና ስለዝሃበና ንሕና ኢና ክሳዕታ ናብ ሰንበት ዝመፁ መዓልታዊ በብዕለቱ ቃል ኣምላኽ ክንምህሮምን ትሬን ክንገብሮም በታ ከዱላ ዘለዎ መንገዲ ከነሪኦም ዘለና ንሕና ወለዲ ኢና ሓላፍነት ንዓና እዩ ተዋሂቡ ህፃናት ኣብ መጀመርታ ዓመት ኩሉ ነገር ክመሃሩ ዝኽእሉ ካብቶም ብልቢ ዘፍቅሮምን ዝቐርቦምን ዝኣምኖምን ካብ ወለዶም ጥራይ ምዃኑ እዩ ስለዚ ኣብተን ዓመታት እዚአን ሞር ከይፈርሁ ከይተሰከፉ ንወለዶም ታክገብሮም ይኽእሉ እዮም ከኣምንዎም ይኽእሉ እዮም ወለዶም ዝብልዎም ከዓ ኩሉ ክሰምዑ
ይኽእሉ እዮም ስለዚ ስለ ዝኾነ ናይ ወለዲ ሓላፍነት ካብታ ምስማዕ ዝጅምሩላ ክመሃሩላ ኣብታ ዝኽእሉ እንታይ ኢና ክንገብሮም ዘለና ናብቲ ቃል ሓቂ ዝኾነ ናብ ጎይታ ኢና ከነምፆም ዘለና ብቃል ሓቂ በብዓመቱ እንታይ ክንገብሮም ኣለና ክንምህሮምን ቃል ኣምላኽ ክንገልፀሎምን ኣለና ሳልሲ ሓሳብ ቃል ኣምላኽ ልክዕ ካብ መግቢ ብዕለቱ ዝምገብ እምበር ኣብ ሰሙን ንሓንቲ ግዜ ጥራይ ዝቐምስዎ ብዘይ ምዃኑ ዝኣመሰሉ ይርከቡ ስለዚ ሳልሲ ሓሳብ ከና ክንሪኦ ከለና ቃል ኣምላኽ በብዕለቱ እንታይ ንገብሮ እዩ ትምህሮም ትምህርቲ እምበር ኣብ ሰሙን ንምህሮም ኣይኮነን ልክዕ ከምቲ ኣካላትና ንመዓልቲ 3 ግዜ እናበልዓና እንታይ ንገብሮ ንከናኸኖ እቲ ናይ ውሽጢ ሰብና እውን እንታይ ደልዩ ቃል ይደልዩ ሰብ ብንጌራ ጥራይ ኣይነብርን ኢሉ ኣሎ ጎይታ ኣብ ማቴዎስ ምዕራፍ 4 በቃል ኣምላኽ እዩ ብሂወት ዝነብር ኢሉ ንሰይጣን ክምልሰሉ ከሎ ንሪኦ ስለዚ ኣብ ሰሙን ጥራይ ኣይኮናን ክምህሮም ዘለና ቀፃሊ ከምቲ ኣብቲ ዝሓለፈ ግዜ ዝረኣናዮ ንውሉድና ብኸመይ ኩነታት ኢና ንመርሖም ዘለና ንብል ኣብቲ ናይ ሰሙናዊ ናይ ስድራ ቤት ናይ ዲቮሽን ናይ ኣምልኾ ናይ ቃል ናይ ጸሎት ናይ ቃል ናይ ጸሎት ናይ ብሓንሳብ ምዝማር ዝብል ርኢናያ ነርና ኣብቲ ዝሓለፈ ክላስና ስለዚ ኣብቲ ገዛን ቀፃሊ ናይ ትምህርቲ ናይ ቃል ናይ ጸሎት ክህሉ ኣለዎ ከም ስድራ ቤት ቀፃሊ ኢና ክንምህሮምን ነቲ ቃል ሓቂ ክንገልፀሎምን ዘለና እቲ ቃል ከዓ እንታይ እዩ ሰማይን ምድርን ዝፈጠረ ህያው ቃል እዩ ብዝዘረኣናሉ መጠን እንዳዓበዩ ይኸዱ ከለዉ እቲ ቃል ምስኦም እንታይ ክኸውን እዩ እንዳቀየሮም እንዳለወጦም ናብ ብርሃን እንዳምፅኦም ክኸይድ እዩ እቲ ቃል ኣምላኽ ምክንያቱ ቃል ኣምላኽ ካብ ዘይጠፍእ ዘርእይኹም ተወሊድኩም ብለና ነቲ ቃል ምስ ሰማዕናዮ ኣብ ውሽጥና መፂኡ እንታይ ኮይኑ ሰሪሑ ብርሃን ይብልና ቀዳይ ኣብ ኤፌሶን ምዕራፍ 1 ጥቕሲ 13 ከምኡ ይብለና ነቲ ቃል ሓቂ ምስ ሰማዕኩሞ እሞ ምስ ኣመንኩም መንፈስ ቅዱስ መፂኡ እንታይ ገይረኩም ብለና ሓቲሙኩም እቲ ቃል ሓቂ ምስ ሰማዕካዮ ህያው የስልጥ እዩ ኣብ ዕብራውያን እንታይ እዩ ዝብለና ኣብ ምዕራፍ 4 ጥቕሲ 12 ቃል ኣምላኽ ካብ ክልተ ዝኣፉ ሰይፊ ይበልሕ ኢልዎ ኣብ መንፈስ ኣንጉዕ ክሳዕ ምሕላል ሓሳብ እንታይ ክገብር ዝኽእል ክፈርድ ዝኽእል ኢልዎ ኣረዳድኣ ነፍሲ ብምሕዳስ ሓሳብካ ክልውጠካ ዝኽእል ብቅድስና ከንብረካ ዝኽእል ኣረዳድኣኻ ለዊጡ ነዛ ዓለም እዚኣ ንከይትመስል ዝገብረካ እቲ ቃል ስለ ዝኾነ ስለዚ ክንምህሮም ከለና እቲ ቃል ባዕሉ እንታይ የስልጥ እዩ ብመጠን ዝምሃርናዮም ይዝራእ ስለ ዘሎ ብፍላይ ምስ ተዘርአ እንተፀሊናሎም ኣብ ሂወቶም ፍረ እንዳረኣና ኣብ ሂወቶም ለውጢ እንዳረኣና ክንከይድና ስለዚ ተራ ናይ ወለዲ እዝዩ ሓላፍነትና ክንፈልጥ ኣለና እግዚኣብሔር ኣምላኽ ውሉድ ክበና ከሎ ንደቅና ክንምህሮም ብዛዕባ እቲ ሂወት ከነረድኦም ከም ዘለና ንዓና እዩ ሓላፍነት እግዚኣብሔር ኣምላኽ ሂብና ንስድራና ወይ እውን ንካልኦት ኣይኮነን ሓላፍነት ሂቡ ነቶም ወለዲ እዩ እግዚኣብሔር ኣምላኽ ሓላፍነት ሂብና ንዓና እውን ፅባሕ ንጎ እንታይ ዝገብረና እግዚኣብሔር ኣምላኽ ዝሓተና ከምቲ ቀዳይ ዝረኣናዮ ሰብ ብዘሎ ረቢሑ ኩሉ ነገር ረኺቡ ሂወቱ እንታይ ገብረሉ ይብለና ብኩሉ ነገር ኣብቲ ምድራዊ ኣብቲ ነፍሳዊ ኩሉ ነገር ሓጊዝናዮም ኣካላት ጥዑይ ኣካላት ተሃኒፆም ነቲ መሰረታዊ ናይ ምድሓን ክስሕትዎ ከለዉ ካብ ሂወት ኣምላኽ ክርሕቆ ከለዎ ግን ካብዚ ዝዓቢ ክሳራ የለን ቃል ኣምላኽ ከምኡ ዝብለና ሰብ ብዘሎ ዓለም ረቢሑ ነፍሱ እንታይ ይረክብ ብለና ስለዚ እዚ ነገር እዚ እንዳሓሰብና እንዳፀለና ቃል ኣምላኽ እንዳምሃርና ናብ ምድሓን ከነምፆም ኢና ክንፅዕር ዘለና ስለዚ እምነት ከዓ ብምንታይ ዝመፅእ ኣብሮሜ ክነግረና ከሎ ምዕራፍ 10 ጥቕሲ 17 እምነት ብምስማዕ ምስማዕ ከዓ ብቃል ክርስቶስ ይብለና መጠን ነቲ ቃል ብዝምሃርናዮም ብዝደጋገምናሎም እንታይ ክኾኑ ይኽእሉ እዮም ክኣምኑ ይኽእሉ እዮም ባዕሎም ድሓር ናብ ምድሓን እንተክብሩ ይኽእሉ እዮም ክመፁ ይኽእሉ እዮም ክውስኑ ይኽእሉ እዮም ካልኣይ እውን ወለዲ ናይ ባዕሎም መንፈሳዊ ሂወት ምዕባይ ጳውሎስ ንጢሞቴዎስ ኣብታ ኤፌሶን ዘላ ማሕበር ክመርሕ ምስ ገደፎ ኣብ ቀዳይ ጢሞቴዎስ ምዕራፍ 4 ብዛዕባ እሱ ክኾኖ ዘሎ እስኻ ብቃል ብንፅህና ኩሉ ኣርኣያ ኩኖም ነቶም ተገልግሎም ዘለካ እንደገና ተዓቢ ከም ዘለካ
ኣብዚ እንታይ ይኹን ይፈለጥ ትውስኽ ከም ዘለካ ይፈለጥ ነዚ ከዓ ርእስኻ እንታይ ግበር ኢልዎ ወፊ ወለዲ በዚ ነገር እዚ ክንተጋህ ኣለና ባዕልና ክንዓቢ ኣለና እግዚኣብሔር ኣምላኽ ምስ ደሓና ፀባ ንምገብ ኣለና ብድሕሪኡ ናብ ልምሉም ብድሕሪኡ ናብ ዓፂም ከምኡ እንዳበልና ክንከይድ ይደልየና እዩ ከም በዓል ሰብ ቆሮንጦስ ድሒና ኣብ ሓደ ቦታ ደው ክንብል ኣይደልየናን እዩ ከምቲ ኣብ ዓለም ኮለና እንገብሮ ዝነበርና ህይወት ተመሊስና ኣብ ቤት ኣምላኽ ክንገብሮ ብኡ ዓይነት ቅዲ ህይወት ክንመላለስ ኣይደልየናን እዩ እግዚኣብሔር ኣምላኽ ክንዓቢ ይደልየና እዩ ኣብ ህይወትና ዕቤት ክርኢ ይደሊ እዩ ብምሉእ ሓድሽ ኪዳን ከይና ክንሪኦ ከለና ንቃል ኣምላኽ ምስ ሰማዕና ምስ ደሓና ኣብ ህይወትና ዕቤት ፍረ መንፈሳዊ ፍረ ኣብ ገላትያ ብመንፈስ ተተመላሊስኩም ግብሪ ስጋይ ክትገብሩ ይኹም ኣብኡ ዘሎ ፍረ ዓቕሊ ለውሃት እምነት ይኣኽለኒ ምባል ትዕግስቲ እዚ ነገራት እዚ ኣብ ህይወትና ክረአ ኣለዎ ንሕና ንባዕልና ከም ወለዲ እንታይ ክንከውን ኣለና ኣብቲ ሒዝናዮ ዘለና እምነት ክንዓብን ክንውስኽን ኣለና እግዚኣብሔር ዝዓብይ ውሉድ ክርኢ ይደሊ እዩ በብዓመቱ ካራክተርና እንዳተለወጠ ሎም ዓመት ዝነበረና ባህሪ ብፀጉኡ ብሓይሉ ምስኡ ብምጥማቕ ደሞር ናኡ ብዝተፀጋዕና ደሞር ንዑ ግዜ ብዝሃብናዮ መጠን እግዚኣብሔር ኣምላኽ ባህርያትና ቅይሮ ክጅምር እዩ ደሞር ምስኡ ተውዒልና ኣምላኻዊ ነገር ኣብ ህይወትና ክርአ ክጅምር እዩ ስለዚ እግዚኣብሔር ኣምላኽ ኣብ ህይወትና ለውጢ ይደሊ እዩ ፍረ ይደሊ እዩ ፍረ ማለት ከም ቃሉ ከምቲ ዝደልዮ ባህሪ ናብራ ብኡ ክንዓቢ ይደልየና እዩ ስለዚ ወለዲ ንባዕልና በዚ ነገር እዚ ክንዓቢ ኣለና ኦኬ ዝሃብዎም መልሲ ሙሉእ ብምሉእ ኣብ መፅሓፍ ቅዱስ ንህቦም መልሲ ኩሉ ካብ ምንታይ ክኸውን ኣለዎ ካብ መፅሓፍ ቅዱስ ክኸውን ኣለዎ እዚ ድማ መፅሓፍ ቅዱስ ንኩሉ ሕቶታትና መልሲ ዘለዎ ክቡር ኩሉ ግዜ ክንበብ ክፅናዕ ዘሎ መፅሓፍ ምዃኑ ንክፈልጡ ይሕግዞም መፅኦም ሓቲቶምና እንድሕር ብትክክል ተዘይመሊስናሎም ፅባሕ ንጎ መፅኦም እንታይ ይገብሩና እዮም ኣይሓቱና እዮም ንሕና እውን ክንዓቢ ኣለና ኣብቲ መንፈሳዊ ኩሉ ብኩሉ ነገራት ራውንድ እንታይ ክንከውን ኣለና ክንዓቢ ኣለና መፅኦም ምስ ሓቶትና መንፈሳዊ ነገር ቃል ኣምላኽ መፅኦም ኣረድኡና ምስ በሉና ንሕና እንታይ ክንገብረሎም ኣለና ነቲ ቃል ክንገልፀሎም ኣለና ስለዚ እቲ ናይ ኣምላኽ ሰብ ንሰናይ ግብሪ ዘበለ ተዳልዩ ፍፁም እንትኸውን መንፈስ ኣምላኽ ዝነፈሶ ፅሑፍ ከንብብ ኣለዎ ኢልዎ ጳውሎስ ንጢሞቴዎስ ካብ ንእስነትካ ትሒዝካ ነዘን ቃላት እዚአን ሰሚዕካየን ኢኻ እቲ ናይ ኣምላኽ ሰብ ከዓ ንሰናይ ግብሪ ንፅቡቅ ኣምላኽ ዝደልዮ ባህሪ ሒዙ ክግለፅ ተኮይኑ ቃል ኣምላኽ መንፈስ ኣምላኽ ዝነፈሶ ፅሑፍ ከንብብ ኣለዎ ደሞር ቃል ምስ መልኣና መፅኦም ክሓቱና ከለዉ ንሕና እውን ነቲ ዝመልኣና እንታይ ክንገብረሎም ንኽእል ኢና ዝሓተቱና ክንገልፀሎም ንኽእል ኢና እቲ ካልእ ሓሳብ ወለዲ ንውሉዶም ስቕ ንክብሉ ጥራይ ርግፀኛታት ዘይኮኑሉ መልስታት ክህቡ የብሎም ወለዲ ዝፈልጦ መልሲ ካብ ምሃብ ንላዕሊ ድሕሪ ሒደት ግዜ ካብ መፅሓፍ ቅዱስ ደልየክ ክነግረካ እየ ብምባል ባዕሎም ደልዮም ኮነ ሓቲቶም ነቲ ቁኑዕ መልሲ ክህብዎም ይግባእ እዩ ሓደ ነገር ሓቲቶምና ከምቲ ዓንቶይ ዝበልኮ ደሞር ንዓና ነፃ ኮይኖም ስለዝሓቱና ከይተሰከፉ ብነፃነት ስለዝሓቱና ምስ ሓቶትና ዘይከውን መልሲ ኢልና ክንሰዶም የብልና ዘይንፈልጦ እንተኮይንና ኣፅኒዕና ሓቲትና ተዳሊና መፂና እታ ብቀዳይ ዝሓተትካን መልሲ ረኪበላ ኣለኹ ኢልና ክንምልሰሎም ኣለና እንተዘይኮይኑ ግን ክኸዱና ኢልና ዘይከውን ነገራት ቃላት ነጊርና እንተሰዲድናዮም እቲ እንነግሮም ክቦ ይሰምዑ ስለ ዘለዉ ወላ ሓንቲ ነገር ከይተረድኦም እውን ክዓብዩ ይኽእሉ እዮም ስለዚ ኣብዚ ነገር ክልተ ፀገማት ኣሉ እቲ ሓደ ፀገም ከይድና ክንሪኦ ከለና ህፃናት ንሕቶታቶም ትክክል መልሲ ኣብ ወቅቱ እንተዘይረኪቦም ክልተ መሰረታዊ ፀገማት ክፍጠር ይኽእል ወለዲ ንወለዲ እዛረብ ዘለኹ በዚ ነገራት እዚ ንርእስና ኣብቲ መንፈሳዊ ሂወትና እንተዘይዓቢና ዘምፅኦ ሳዕቤን ተቀዳማይ እንታይ እዩ ወለደይ ንኩሉ ሕቶታት መልሲ ክህቡን ኣይክእሉን እዮም ወይ ከዓ ክእለት የብሎም ብምባል ንክድምድሙን ኣብ መፃኢ ንወለዶም ንክሓቱ ክገብሮም ይኽእል እዩ ኣብዛ ኣነ ዝምህሮ ክላስ ሕጂ ገሊኣቶም ወለዲ ወላ ሓንቲ ሓቲቶሞም ፍልስፍና ይኹን ካልእ ነገራት ይኹን መፅኦም ሓቲቶሞም ሱቅ በል ጥራዮም ዝብሎም ክምልስሎም ኣይክእሉን እዮም ስለዚ መብዛሕትኦም ቆልዑት እንታይ ይኾኑ ኣቦይ ወይ ኣደይ በዚ ነገር ዝፍልጠት ስለዘይብሉ እዚ ሓደገኛ ኣብ ወለዲ ክትረአ ዘይብላ ፍልጠት ከም ዘይብልና እንድሕር ተፈሊጦም ኤኒ ዘጋጥሞም ነገራት ኣብ ሂወት መፅኦም ሓቲቶም ካባና መልሲ ክረኽቡ ኣይክእሉን እዮም ኦሬዲ ኣብ ኣእምሮኦም እንታይ ደምዲሞም ኣለው ኣቦይ ወይ ኣደይ ኣይፈልጥን እዩ ዝብል ሓሳብ ተረዲእዎም ስለ ዘሎ ነቲ ተሓቶም ሕቶ
بجبؤ ملسي كتبهم كم زيت ترديهم سلازلو زخون عينت نجارات عبيت مرتيون كال نجارات يكون زقات تشالنج سمعتهم كنجرونا አይክእሉን actually ንዓና እንተ ዘይነጊሮምና ናብ ፅቡቅ ዘይወስዱ ሰባት እንተረኺቦም ከምኡ ብኡ እንዳተፀለዉ ነቲ ዘይፅቡቅ ነገር እንዳሓዙ ክዓብዩ ይኽእሉ እዮም ናብ ዘየድለ ስሕተት እውን ክኸዱ ይኽእሉ እዮም ካልኣይ ቆልዑ ንዝሓትዎ ሕቶታት ካብ ወለዶም ግቡእ መልሲ ኣብ እዋኑ ክረኽቡ ዝኽእሉ ምዃኖም ምዝርድኡ ንዓርኽቶም ወይ ንዘይኣምኑ ሰባት ንምሕታት يقدروا إذا دم أزج حدا جينا نبزخون أنفت كمرحم يخلي خمسة قديمة ناب كلتس ناب سحتات كي ترى في غوستهم يخلي نعمل نتحيز كازل نحيز نازل لنا أمنت تردي إن نازل أمنت نات أبتناتنا من فصاحي والتزيع عبينا صبوا جينا نتنا ديفند كنجبر تزيك إلنا كنرد أنت زيك إلنا apologetics بلو كورس على أمنت كا define تجبر ترد بتستحتت كاو كم زخن جبر أنت زيك إلنا حدقنيا أيو أي كحتونان يوم ملس كم يرخبون كابانا خفلت يوم أما ودعتا نايس حتى الزمهرو سبات ترخيبون مون نتتمرت الساتهم زمهروهم كلا ما مدوو يخلي يوم عبيت مرتهم كخون خلي بأرختهم كخون خلي بميديا كخون يخلي سلاز ولدي نحناون أبتمن فساوان نقر نتاي كنكون علينا كان عبي كان أدب علينا قالوا نصنع كم تقديم زولكو ኣብ መጽሓፍ ቅዱስ ከይና ክንሪኦ ከለና ኢያሱ ምስ ሞተ ጎይታ እግዚአብሔር እንታይ ኢልዎ ሙሴ ምስ ሞተ ንኢያሱ እንታይ ኢልዎ ሙሴ ባርያ እንታይ ኮይኑሎ ሞይቱሉ ነቲ ቃል ግን ንስኻ እንታይ ግበሩ ለይትን መዓልትን ኣጽናዓዮ ኣንብቦ ኣስተንትኖ ብርሕሩ ኣረዳዳእኻ ክቅየር እዩ ካብኡ ንፀጋም ንየማን ኣይትተኣለ ንበሮ ምስ ነበርካዮ ኣብ ኩሉ ቦታ እንታይ ትገብሮ ዘበለ ቃንዓካ እዩ ክብሎ ከሎ ኢና ስለዚ كباب سالاسان حدا نجستات يوم أبقى المزلو تناي شعوز نبرو نجستات كباب شو عته نجستات يوم نيرم تختم عروض نيرو توم عسرت خلت خصو اليوم سكادو نموسيزون تقولوا ريبورت زي تنكتمات تستعرضا توم حزب تواقع توم مخانو حقي جن እግዚአብሔር አምላኽ ኣጽዋር ሕዝ ወይ እውን ካለ ንኸዋገ ካዝኽእል ነገራት ስራሕ ኣይኮነን ኢሉ እንታይ ኢልዎ ንቃል ኣምላኽ ኣንብቦ ኣጽናዓዮ ኣረዳድኣኻ እሱ እዩ ዝቕይሮ ኣብ ሮሜ ምዕራፍ 12 ከም እዩ ዝብለና ስጋኹም ህያው ቅዱስ መስዋዕት ገይርኩም ንኣምላኽ ክትብዎ ብምሕረት ኣምላኽ እንታይ ገብረኩም ኣለኹ ይሓትኩም ኣለኹ ኢሉ ጳውሎስ ንሰብ ሮሜ ክጽሕፈሎም ከሎ ስለዚ ብምሕዳስ ሓሰብ እንታይ ግበሩ ተለወጡ ነዛ ዓለም እዚኣ ኣይትምሰሉ ኢሉ ክነግሮም ከሎ ብምንታይ ኢና ንልወጥ ተይልና በቃሉን ብመንፈሱን ኢና ቃል ኣምላኽ ብመጣን ዘንበብናዮ ቃሉ ብዘጽናዕናዮ እቲ ቃል መንፈስ እዩ ኣብ ህይወት ኣሎ ኮምፕሊትሊ ዳይቨርት ኮምፕሊትሊ ካብቲ ዘለኻዮ ኣካይዳ ቀይሩ ናብ ካልእ ክወስደካ ዝኽእል ዓቕሚ ዘለዎ ቅድስ ዝኽእል እዩ ብመጠን ዘንበብካዮ ነፍስኻ ኩሉ እንትናኻ እንታይ ክገብረካ ዝኽእል ከጥዕካ ዝኽእል እዩ ስለዚ ቃሉ እንታይ ክንገብር ኣለና ከነጽንዕ ኣለና ንኢያሱ ከምኡ ኢልዎ ንቃሉ ሒዝዎ ንቃሉ ተኣዚዝዎ ብለና ብድሕሪኡ እግዚአብሔር ኣምላኽ ከባቢ 31 ነገስታት ካብ ቅድሚኦም ከኣልየሎም ከሎ ኢና ኣብ ቃል ኣምላኽ ንሪኦ ኣብ መዝሙር ዳዊት እውን ከምኡ ለና ቃል ኣምላኽ ለይትን መዓልትን ከነስተንትኖ ከም ዘለና መሰስተንተናዮ ኣብ መወዳእታ ኣብ ሩባ ዘላ ገረብ ኦም ኣብኡ ለይትን መዓልትን ሓይዚ ይብለና ኣብኡ እንታይ ከም ዝኸውን ፍረ ከም ዝኸውን ክልክዕ ከምታ ገረብ ፍረ ትህብ ኣብ ሂወትና እውን ፍረ كم زخون كلا تيموثاوس معرف 3:16 خم يدلنا كاب نسنت كاتحس كان مدحان انتي زغبر كاين قال زسمع كايني سلازي تني املاح سب نسناي جبر تدالي فصم متان كخون منفس املاح زنفسو صحف كنببالو نمنتاي طقمتينا نمئداب نصدقي نتكساص نمئرام يطقمو يلو ጳውሎስ ንጢሞቴዎስ كنغرو كل ኢና ንሪኦ እዝራ ሓደ ውሳኔ ወሲኑ ብለና ካብ ሙርኮም ዝተመለሰ ከባቢ 3 ወርሕን ገለን ንከባቢ 1000 ዝኾኑ ሰባት ካብ 1000 ክሳብ 6000 ዝኾኑ ሰባት ሒዙ ምስ ተመለሰ ሓደ ነገር ወሲኑ እዝራ ኣብ ጥቕሲ ምዕራፍ 7 ጥቕሲ 10 እዝራ ንቃል ኣምላኽ እንታይ ክገብሮ ከጽንዖ ክነብሮ ክምህረሉ ይብለና ስለዚ ንቃሉ ምጽናዕ ከም ወለዲ እዚ ኣብ ቃሉ ግዜ ክንወስድ ከለና ኣብ ሂወትና ለውጥ ከም ዘምጽእ ኩላትና እዚ ነገር እዚ እንታይ ኮይና ኣለና
ተሞኪርናን ተረዲእናን ኣሎ ስለዚ ቃሉ ኩሉ ግዜ እንታይ ክንገብር ኣለና ከነፅንዕ ከነንብብ ኣለና ብጸሎት ምትጋህ ኣብ ማቴዎስ 26 ኩሉ ግዜ እንታይ ክንገብር ከም ዘለና ከየባታና ክንጽሊ ከም ዘለና ንቑሑ ኢልና ኣሎ ኣብ መጽሓፍ ቅዱስ ዘለዎ ኣቦታት ከይና ክንሪኦም ከለና መብዛሕትኦም ኩላቶም እግዚአብሔር ዝተጠቀመሎም ናይ ጸሎት ሰባት እዮም ነይሮም አብርሃም ካብ ሃራን ዝበሃል እዚ ሕጂ ቱርክ ንብሎ ዘለና ምስ መጸ ኣብ ቤቴል መሰውእ ሰሪሑ ይብለና ኩላቶም በዓል ኢሳቅ ኩላቶም መሰውኢ ነይሮም ምስ እግዚአብሔር ኣምላኽ እንታይ ዝገብሩሉ ብጸሎት ዝራኸብሉ ጸሎት ማለት ምስ ኣምላኽ ምዝርራብ ማለት እግዚአብሔር ኣምላኽ ሓሳቡን መደቡን የረዳእካ ንስኻ ክትክትብሎ ትደሊ እግዚአብሔር ኣምላኽ ትዛረቦን ተረድኦን ኣብ ጸሎት ብዙሕ ናይ እግዚአብሔር ጸጋ ኢኻ ትካፈል ብዙሕ ናይ እግዚአብሔር ሓይሊ ኢኻ ትርኢ ብዙሕ ለውጢ ኢኻ ኣብ ህይወትካ ትርኢ ስለዚ ኩሉ ግዜ ብጸሎት እንታይ ክንገብር ኣለና ክንነቅሕ ክንተግህ ኣለና ብእምነት ምዕባይ ኣብ ዕብራውያን ብዘይ እምነት ንእግዚአብሔር ኣምላኽ ከስምሮ ዝኽእል ወላ ሓደ የለን ብለና እዚ ንሪኦ ዘለና ሓሳብ ነጥብታት ወለዲ ክንገብሮ ዝግባአና ኣብ ህይወትና እዩ ስለዚ እምነት ከምቲ ኣብ ሮሜ ዝበልኩ ዓንቶይ ብዝሰማዕካዮ መጠን ኢኻ ትኣምን ንቓል ኣምላኽ ብመጠን ዝሰማዕካዮ ዘስተንተንካዮ መጠን ንእግዚአብሔር እንዳኣመንካዮ እምነት እንታይ ይብልዎ ማስል ይብልዎ ብመጠን ኤክሰርሳይዝ ዝገበርካዮ እዩ ኣብ ህይወትካ ንእግዚአብሔር እንዳኣመንካዮ ዋላ ብርቱዕ ዓበይቲ ቻሌንጅ ዝተጋጠመካ ኣብ ፀገምካ ኣብ ሽግርካ ኣብ ዘጋጥመካ ነገራት ንእግዚአብሔር ክትጥምቶን ክትኣምኖን ትጅምር ብሓንሳእ ትላማምዶ ነገር ኣይኮነን ቀስ እንዳበልካ ትላማ ቃሉ እንዳንበብካ እንዳጸለኻ ብእምነት እንዳዓበኻ ክትከይድ ኣለካ ክንከይድ ኣለና ከም ወለዲ ዘይ ብእምነት እንዳዓበና ተዘይከይና ኣብ ህይወትና ሓደጋ እዩ ምክንያቱ ኣብ ዝህልቁ ምዕራፍ 13 14 እቲ እግዚአብሔር ኣምላኽ ዝረኣየሎም ሰኣን እምነቶም እዮም ሚስ ገይሮም ስሒቶም ኮርስ 12 ሰባት ክስሉ ይኸይዶም እዮም እቶም ክልተ ንእግዚአብሔር ኣምላኽ ኣሚኖም ብለና ኦፍ ኮርስ ትካዕ ኩላቶም ነቲ ዝነበረ ኩነታት ብሓደ ዓይኒ እዮም ጠሚቶም ግን ነቲ ኩነታት ንሳቶም ብመን ሪኦም ብእግዚአብሔር ሪኦም እግዚአብሔር ነቲ ኩነታት ቅይሮ ከም ዝኽእል ኢያሱ ብፍላይ ክምልስ ከሎ እቲ ዘፅልለሎም ኣምላኽ ካብኣታቶም እንታይ ኮይኑ ተኣልዩ ዋላ እኳ ተን ከተማ ይተዓረዳ እቲ እነምልኹ ኣምላኽ ነተን ከተማ ከፍርሰን ይኽእል እዩ ነቶም ኣብኡ ዘለዉ ህዝቢ ኣልዩ ንዓና ነታ ምድሪ ክበና ይኽእል እዩ ክዛረብ ከሎ ምስ ካሌብ ኮይኖም ብእምነት ንኣምላኽ ኣሚኖሞ ከምቲ እግዚአብሔር ዝሪኦ ክርእዩ ከለዉ ኢና ንሪኦም ከባቢ 2 ሚልዮን ዝኾኑ ህዝቢ ግን ንእግዚአብሔር ኣምላኽ ስለዘይኣመንዎ ኣብ ምድረ በዳ ክጠፍኡ ከለዉ ኢና ንሪኦም ስለዚ ወለዲ ብእምነት ክንዓቢ ኣለና ነቲ ነምልኹ ኣምላኽ ክንኣምኖ ኣለና እቲ ዝፀዋዓና እሙን ምዃኑ ዘዕቢ ምዃኑ ዝልውጥ ምዃኑ ዝቅድስ ምዃኑ ካልእ ሰብ ዝገብር ምዃኑ በዚ ነገራት እዚ ኣብ ህይወትና እንታይ ክንገብሮ ኣለና ክንላማመዶ ኣለና ሕብረት ምግባር ኣሕዋት ብሓንሳእ ሓቢሮም ክነብሩ ክንደይ ሰናይን ጥዑም ኣብ ሕብረት እግዚአብሔር ኣሎ ሰብ ብሰለስተ ነገራት እዩ ኣብ ህይወቱ ክህነፅ ዝኽእል ብቃል ብጸሎት ብሕብረት እዩ ኣብ ቤተ ክርስቲያን ዝግበር ዘበለ ባይብል ስታዲ ይኹን ካልእ ነገራት ይኹን ምስ ኣሕዋት ዘራኽብ ዘበለ ምስ ስድራ ቤት ናይ ቃል ኣምላኽ ሕብረት ክንገብር ኣለና ቃሉ እንታይ እዩ ዝብለና እግዚአብሔር ከም ቃሉ እዩ ከምቲ ዝበሎ እዩ ኣክቲ ዝገብር ነቲ ዝበሎ እዩ እንታይ ዝገብሮ ዝፍጽሙ ክንሓብር ከለና ምስ ኣሕዋት ናይ እግዚአብሔር ኢድ ኣብኡ ከም ትግለጽ ከም ትገሃድ ኣብኡ በረኸት ከም ዘሎ ኣብኡ ፈውሲ ከም ዘሎ ቃል ኣምላኽ ይነግረና ኣብ ገለገለ ወለዲ ሆምሴላት ተገይሩ ክመፁ ኣብ ባይብል ስታዲ ነዊሕ ዓመታት ኣይትሪኦም ኒኻ ከምኡ ክኸውን የብሉን ከም ወለዲ እግዚአብሔር ኣምላኽ ኣብ ሕብረት እዩ ዘዕብየና ተቐዳሚቲ ማሕበር ብሕብረት ዝተፈለጠት ከም ዝነበረት ግብረ ሃርያት ከና ክነፅንዖ ከለና ኣብኡ ብሓንሳእ ሓቢሮም ኩሉ ነገራት ይገብሩ ነይሩ ኢድ እግዚአብሔር ከዓ ኣብቲ ሕብረት ይርእይዋ ነይሮም ስለዚ ወለዲ ኣብ ሕብረት ክንጥመር ክንተሓዝ ኣለና እግዚአብሔር ኣምላኽ ኣነ ነዊሕ ዓመት ካብቲ ጎይታ ዝተቐበል ኩሉ ግዜ ክሳዕ ሕጂ ኣንለስ ናይ ኣገልግሎት ነገራት ተዘይጋጢሙ ኣብ ሆምሴል ኣሎ ምክንያቱ ኣብኡ ኢኻ ካብቲ ናይ ሰንበት ንላዕለ ንባዕሉ ኣብኡ ኢኻ ሞር ትማር ሓደ ግዜ ነገራት ክኸብድ ከሎ ኣብ ማእከልካ ዘለዉ ኣሕዋት ቃል ሂቦም ቃል ክዛረቡ ከሎ በቃ ነገራትካ ክሕደስ ከሎ ኣብቲ ሕብረት ትሪኦ ብሓንሳእ ክትፅሊ ከለካ ድኻም ካብ ህይወትካ ክቕንጠጥ ትሪኦ ኣብኡ ለውጢ ዕቤት ኣብ ህይወትካ ስለዚ ከም ወለዲ ኣብቲ ሕብረት
ክንመጽእ ኣለና ብዙሕ ግዜ ጸላኢ ንሰብ ዝውሕጦ ካብ ሕብረት ክወፅእ ከሎ እዩ ከጥፍአካ ተደልዩ ካብ ሕብረት ይኽኣለካ ዝደሊ ገለገለ እውን ኣብ ገለ ወለዲ ዝርአ እግዚኣብሔር ክዛረበና ምስ ጀመረ ራእይ ከርእየና ምስ ጀመረ ከምዚ ዩኒክ ፍሉያት ኮይኑ ክርዳእና ይጅምር ጸላኦም ብከምኡ ከረዳእና ይጅምር ሕብረት ያለየኒ ኣነ ኣብ ገዛይ ኮይኑ ድሌተይ እግዚኣብሔር ንዓይ ይዛረበኒ እዩ ዝብሉ ነገራት ሓደገኛ እዮም እግዚኣብሔር ኣምላኽ ኣብ ሕብረት እዩ እንታይ ዝገብረና ዘዕብየና ኣቦታትና ብከምኡ እዮም እንታይ ዝኾኑ ነይሮም ኮርስ ቡይ መለለ እዮም ስለዚ ነቲ ናቶም ዓይነት ኣካይዳ ክንክተሎ ፅቡቅ እዩ ሕብረት ክንገብር ኣለና ኣብቲ ዘለናዮ ቦታ ወለዲ ወንጌል ብምስካር ጳውሎስ ኣብ ቀዳይ ቆሮንቶስ ምዕራፍ 9:16 ወንጌል ተዘይሰበኩ ወይሉ ኢሉ ወንጌል ክንምስክር ኣለና ከም ወለዲ ክርእይዎ ከሎ ኣብ ሂወትና እዚ ናብ ከምኡ ዓይነት ነገራት ንኽመፁ ባይታ ይፈጥረሎም እዩ እንደገና ሓጎስ ዘሎ ከዓ ወንጌል ተዛሪብና ወንጌል ሰቢኽና ምስ መፃና ኣብ ውሽጥና ክንገልፆ ዘይንክእል ናይ እግዚኣብሔር ሓጎስ ናይ እግዚኣብሔር ዕረፍቲ ኣሎ እግዚኣብሔር ኣምላኽ እውን ንቃሉ ብስዕ ተኣምራት ዘፅንዖ ሞትን ትንሳኤን ክንእውጅ ከለና ኣብ ግብረ ሐዋርያት ከይድና ከነፅንዖ ከለና ዝበዝሕ ትእምርትን ተኣምራትን ዝግበረሉ ኣብቶም ወንጌል ሰሚዖም ዘይፈልጡ በዓል ጳውሎስ ወንጌል ምስ ነገርዎም እግዚኣብሔር ኣምላኽ ዓበይቲ ሚራክልስ ጳውሎስ ናብ ገላትያ ምስ ከደ ካብ ማህፀና ድዩ እጋሩ ዝሞተ እጋሩ ዝሞታ ከም ዝነበረ ኣብ ልስጥራ ኣብ ደርቤ ምስ ከዱ ወንጌል ክዛረቡ ከሉ እግዚኣብሔር ምስኦም ኮይኑ ክፍውስ ከሎ ኢና ንሪኦ ከም ስድራ ቤት በዚ ነገራት እውን ክንተንግህ ኣለና በዚ ነገራት እውን ኣብ ሂወትና ክንዓይ ኣለና ናይ ቤተክርስትያን ኣልቲሜት ጎል ናይ ኩላትና ኣብዚ ምድሪ ዘለናዮ ቀንዲ ዕላማ እንታይ ወንጌል ኩላትና ክንነግር ኣምላኽ ኦፍኮርስ ንወንጌል ኢሎም ዝተፈላለዩ ወንጌላውያን ንሳቶም ሙሉእ ግዜኦም ዝሃብዮም ግን ነፍሲ ወከፍና ነቲ ዝጠዓምናዮ ዘረምሰስናዮ ሓቂ ሂወት ንካልእ ሰብ ክነመሓላልፍ ልክዕ ከምታ ሳምራዊት ሰበይቲ ነቲ ናይ ጎይታ ነገር ዝጠዓመቱ ከይዳ ነታ ዝፈለጠታ ነታ ዝተረድአታ ከይዳ ዝነገረቶም ንሕና እውን ነቲ ዝጠዓምናዮ ኩላትና ጥዕምና ኢና ነቲ ሓቂ ተረዲእና ኣብ ሂወትና ለውጢ ርኢና ኢና ርትዕ ርኢና ኢና ውሽጥና ነዚ ነገር እዚ ናብ ካልኦት እንታይ ክንገብሮ ኣለና ከነመሓላልፎ ኣለና በዚ ነገር እዚ ከም ወለዲ ክንተጋህ ኣለና ኣብቲ ናይ እግዚኣብሔር ነገር ሂወትና ከምቲ እዝራ ሂወቱ ዝወፍየ ልቡ ዘዳልወ ከምኡ ከነዳልሉ ኣለና ከምቲ ኣቦታትና በዚ ነገራት እዚ ንኽዓብዩ ንኽፅልዩ ብእምነት ብኩሉ ዝሓብሩ ዝነበሩ ከምኡ ክንከውን ንሕና እውን ከም ወለዲ ኣለና ካልእ ናይ ወለዲ ሓላፍነት ከይና ክንሪኦ ከለና ምእዛዝ ምምሃር ንኽእዘዙ ንወለዶም ክእዘዙ ክንምህሮም ኣለና ኦፍኮርስ ኣብ ዘፀአት ምዕራፍ 20 ከይና ክንሪኦ ከለና ኣቦኻን ኣዴኻን ኣኽብር ኢሉ ኣሎ ኣብ ኤፌሶን ከይና ክንሪኦ ከለና ኣብ ምዕራፍ 6:1 ካብ ጥቕሲ 1 ክሳብ ጥቕሲ 3 ኣብ ቆሎሴውን ኣለና እቲ ሓሳብ ኣብ ምዕራፍ 3 ንስድራና እንተተኣዚዝና ንስድራና እንተኸቢርና ኣብዚ ምድሪ ንገብሮ ዘበለ ከም ዝሰልጠናን ከም ዝቐንዓናን ነዊሕ ዕድመ ከም ንነብርን ቃል ኣምላኽ ይነግረና እግዚኣብሔር ኣምላኽ ከም ቃሉ ንወለድኻ ብመጠን ዝተኣዘዝካዮም ዝሰማዕካዮም መጠን እግዚኣብሔር ኣምላኽ እንታይ ከም ዝገብረካ ከም ዝባረኸካ ነዊሕ ዕድመ ነብር ባይታ ከዳልወልካ ከም ዝኽእል ቃሉ ይነግረና ብንገብሮ ዘበለ ኩሉ እውን ከም ዝቐንዓና ይነግረና ከምኡውን ወለዲ ንደቅና ከነምርሮም ከም ዘይብልና ዘየድሊ ቃላት ሕማቅ ቃላት ኣቃጣፅዓና ይኹን ኩሉ ነገርና እውን ብኣና ከይምረሩ እውን ወለዲ እውን ንደቅና ከምኡ ክንከውን ከም ዘለና እዩ ዝነግረና ስለዚ ንደቅና ስድራ ቤቶም ክእዘዙ ከም ዘለዎም ክንምህሮም ኣለና ካብ ንእስነቶም ኣብዚ መወዳእታ ዘመን ጳውሎስ ንጢሞቴዎስ ኣብ ካልኣይ ጢሞቴዎስ ምዕራፍ 3 ኣብቲ መወዳእታ ዘመን ሰባት ገንዘብ ዘፍቅሩ ተደላ ዝደልዩ ሰበኽቲ ርእሶም ምዃኖም እንደገና ከዓ እንታይ ኢሉ ኣለዎ ክዛረብ ከሎ ንውሉዶም ዘይእዘዙ ክኾኑ እዮም ኢሉ ፅሒፉ ኣሎ ወለድናና ከምዚ ዓይነት ነገር ከይከዱ ንስድራ ቤቶም ክእዘዙ ከም ዘለዎም ክንምህሮምን ክንኣልዮምን ኣለና ትእዛዝ ምስ ዝጠሓስ ወይ ከይተፈፀመ ምስ ዝተረፍ እውን ክንኣልዮ ኣብ ገለገለ ኤርያ ተዓቕሞም ክርዳእና ኣለዎ ሓደ ኦፍኮርስ ኣብቲ ዝመፅእ ስለ ንሪኦ ደቂ 8 ዓመት ምስ ኮኑ እንታይ ክሰርሑ ይኽእሉ
ሓደ ግዜ እንታይ ክሰርሑ እንታይ ሓላፍነት ክወስዱ ከም ዘለዎም በብዕድሞኦም ስለ ዘይንፈልጥ ወዲ 8 ዓመት ኩሉ ናይ ወዲ 14 ሓላፍነት ትቦ ስለዚ ዓቕሙ ይኮነን ክርስዖ ይኽእል እዩ ዝበልካዮ ግበሮ ዝበልካዮ ዘይ ከገበሮ እውን ክመጻካ ክእል እዩ ስለዚ ምስ ዝጥሕሱ ከመይ ቀሲልና እንታ ክንገብሮም ኣለና ከነረድኦም ኣለና በብ ዝረስዑ በብ ዝጠሓስዎ ነገራት እንዳምፃና እንተቐፂዕናዮም ሓሳባቶም ከይተረዳእና ወይ እውን ከይፈፀምዎ ተፀኒሖም ፅቡቅ ኣይመፅን እዩ ዘይፈፀምሉ ምክንያት መጀመርያ ክንሓቶም ከም ዘለና ብድሕሪኡ ብትህኪት ወይ እውን ብሸለልትነት ኮይኖም እውን ምስ ተረድኡ ጌጎም ክንቀፅዖም ኣለና እምበር ከሓተትና ነቲ ዝጠሓስዎ ሱቕ ኢልና እንድሕር ክንቀፅዖም ተጀሚርና ፅቡቅ ኣይመፅን እዩ ናይ ቆልዑ ሓሳብ ምርዳእ ነዚ ሓሳብ እንዳንበብኩ ከለኹ ኣብቲ መፅሓፍ እንታይ ረኺበ ሓደ ሰብኣይ ክልተ ደቂ ነይሮን እቲ ሓንቲ ጓሉ ተዓባይ ንዓኣ ሞር ትሪት ገብራ ንዓኣ የፍቅራ ይፈትዋ ከም ዝነበረ እታ ጓሉ እያ ነዚ ነገራት ዝምስራየት ነቦኣ ክትሐጉሶ ኢላ ደሞር ኣብቲ ገዛ ብዝሰርሐቶ መጠን ኣቦኣ እንታይ ክገብራ ከሎ ክንእዳ ከሎ ነቲ ዓባይ ቆልዓ ንዓባይ ሓፍታ ትርኢ ስለ ዝነበረት እሳ ከዓ ነቦኣ ክትሐጉሶ ትደሊ ነይራ ስለዚ እታ ዓባይ ጓሉ እንታይ ትገብር ነይራ ካሚችኡ ኣምፂኣ ሓፂባ ሰጢሓ ምስ ነቐፅ ኣውሪዳ ኣስታሪራ ተዳልወሉ ነይራ ስለዚ ኣቦኣ ኩሉ ግዜ ንዓኣ ይንእዳ ከም ዝነበረ ኣብቲ ታሪክ ክሪኦ ከለኹ ብድሕሮታ ንእሽተይ እንታይ ጌራ ነቦኣ ክትሐጉስ ክትብል ናይ ኣቦኣ ካምቻ ወሲዳ ሓፂባ ነቲ ስልኪ ከይወልወለት ኣብኡ ከላ እንታይ ጌራቶ ሰጢሓቶ ስለዚ ናይቲ ስልኪ ረስሓት ኣብቲ ካምቻ እንታይ ክኾን ከሎ ነቲ ካምቻ ክፅይቆ ከሎ ኣበላሽዎ ሽዑ ኣምፅያ ምስ ወለሎ ምስ ኣስታረረቶ በለት ሰብኣይ መፅኡ ምስ ረኣዮ ንጓሉ እንታይ ክገብራ ከሎ ቀፅዓ ከሎ እታ ቆልዓ ኣብ ሂወታ እንታይ ኢሉ ገሊፅዎ እቲ ፀሓፋ ያው ክገልፆ ከሎ እግዚኣብሔር ኣምላኽ ኣቦ እዩ ዝብል ሓሳብ ክነግርዋ ምስ ጀመሩ ናይ ኣቦኣ ፅቡቅ ኢሜጅ ፅቡቅ ስእሊ ስለ ዘይነበራ እግዚኣብሔር ኣቦ ከም ኣቦ ጌራ ክትቅበሎ ነዊሕ ግዜ ከም ዝወሰደላ ዝተወሰነ ካውንስሊንግ ከም ዝወሰደላ ኣብቲ ፅሑፍ ይዛረብ ስለዚ ናይ ቆልዑ ሓሳብ ምርዳእ ካብ ኣበላሽኻ ኢሉ ክሃርማ ወይ እውን ኣቢዩዝ ክገብራ ዝግብኦ ስለምንታይ ሓፂባታ ንምንታይ ሓፂባታ ኦፍኮርስ እታ ካምቻ ክትግዛእ ትኽእል እያ ክትቅየር እውን ትኽእል እያ ነቶም ደቅና ግን ነታ ጓሉ ግን እንታይ ገብራ ከሎ ኢና ንሪኦ ኣብ ውሽጣ ክሳዕ ክትርስዖ ዘይትክእል ሓደገኛ ነገራት ገዲፍላ ክሓልፍ ከሎ ኢና ንሪኦ ስለዚ ናይ ቆልዑ ሓሳብ ክንርዳእ ፅቡቅ እዩ ዘይፅቡቅ ነገራት ክገብሩ ከበላሽው ይኽእሉ እዮም ከይተረድኦም ንምንታይ ገይሮም ኢልና ግን ክንሓቶም ኣለና እንዳሰርሑ ሳምታይምስ ብደገ መፂና ንዓና ክሕጉሱ ክብሉ ገዛ ክፅርዩ ክብሉ ክቡር ነገር ክሰብሩ ይኽእሉ እዮም ካብ ነቲ ክቡር ነገር ተሰይሩ ኢልና ንዕኦም ዘየድሊ ቃላት ማህረምቲ ክንገብር ዝግባኣና ስለምንታይ ከም ዝተሰበረ ክንሓቶም ስምዒትና ክንገትእ ኣለና ስለዚ በቦኣ ብዙሕ ነገር ተጎዲኣ እቲ ናይ እግዚኣብሔር ምስሊ ከይተረፈ ኣቦ ዝብል ንክትቅበሎ ከም ዘሸገራ ኣብቲ ሓሳብ ርአ ስለዚ መቕፃዕቲ ክንቀፅዕ ከለና ቆልዑ ከይፈለጡ ትእዛዝ ክጥሕሱ ስለዝኽእሉ ንምንታይ እዮም ከምኡ ገይሮሞም ከንሓቶምን ከነዘራርቦምን ኣለና ኦፍኮርስ ተዛዕበናሉ ድሕረ ባይታ ዋላ ቃፃፅዓና ፅቡቅ ኣይኮነን ክቡር ኣቑሑት ተሰይሩ እውን ኣብቲ ዝዓበናሉ ብዙሕ ነገራት ርኢና ኢና ብዙሓት ቆልዑት በቲ ነገር ክህረሙ ቅጥቀጡ ስለዚ ብፍላይ ከይፈለጡ ነገራት ተሰይሮሞ ንሳቶም ይዓብዩ ንሳቶም ይኸብሩ ካብቲ ንብረት እንዳፈለጡ ክሰብርዎ ከለዉ ኢና ክንቀፅዖም ዘለና እምበር እንዳሓለፉ ብዙሕ ግዜ እንዳሓለፍካ ብኬረ ክትሰብር ከለካ ዘየድሊ ቃላት ዘየድሊ ፀርፊ ከምኡ ክኸውን የብሉን ስለዚ ከይፈለጡ ከዓ ትእዛዝ ክጥሕሱ ስለዝኽእሉ ከነረድኦም ኣለና መቕፃዕቲ ቆልዑ በደል ፈፂሞም ቅድሚ ምቕፅዖም ዝቕፅዕሉ ምክንያት ብፍቅርን ብህዱእ መንፈስን ምርዳእ ንምንታይ እዮም ዝቕፅዑ ዘለዉ ዝተቐፅዑሉ ምክንያት እንታይ እዩ ክሊር ክንገብረሎም ኣለና እንደገና ብህዱእ መንፈስ ሻውት እንዳገበርና ዘይኮነ
لا تقطعنا زي كنا بهود منفس تاخن قبرهم علينا كنا ردهم علينا نسمعتهم متنقع قبو زي كنا قالات كام زراب مقطب أبزخ نتنقع علينا مهنياتو مس سمعوا أبي هو تماوش أم كتعرف سلازق نبزح رأس خامت حت نبزيد اللي كوستهم يخيليو قال سبات قال تزاريبومنا نوح جزي أب أوشت نايز نوح جزي يقول أنا سازحنا خاب متان استزاربناهم نعوم كنقودهم سلا نخيل كنت نقول لهم علينا بسمعتاتهم بوزي كون قالات كأنت خنقبر يبلنا كنزارب يبلنا ناي زعبنا لو قانقا نفلط اينا دم كون كاتت كي تطف تبونقص زبحال هي كبت قالات نايتي ارتراوي هيوت كيد كخطري كلهم كوم عينت كمتي زبحالو زنبر قال بيوتو كفصم كل اينا نري قلام ايتسمعني ها دونقور ايخا زولو قالات حجي بفلاي ናብ ጎይታ ምስ መጽሓፍ እግዚአብሔር አምላክ ኩሉ ነገር እንዳዓበየ ካንዳለወጠ ከኸይድ ኮሎቶም ቃላት ሕጂ ክሰምዖም ከለኻ ኢሪቴት ገብሩኻ ይርብሹኻ ስለዚ ከምኡ ዓይነት ነገራት ክንጥንቀቕ ኣለና እንብሎ ንዖም ዝሃሲ ክኸውን የብሉን ንዘቕርቦ ምክንያት ሕቶን ርእቶም ብፅሞና ምስማዕ ኣዝዩ ኣገዳሲ እዩ ኣብ ገለገለ ኤርያ ንሕና ጌገኛታት ኮይና ክንፀንሕ ንኽእል ኢና ስለዚ ንዘቕርቦ ኣባላሽዮም ኣለው ተጋግዮም ኣለው ንቆፅዖም ደሊና ኣለና ንስማዓዮም ኣብ ገለ ኤርያ ንሳቶም ንፁሃን ኮይኖም ክፀንሑ ይኽእሉ እዮም ንኣብነት ምስ ቆልዓ ተተባኢሱ ንስኻ ኢኻ ጌገኛ እንዳበልካ ወትኻልቆ ቆልዓ እውን ጌገኛ እሱ ጌገኛ ክኸውን ይኽእል እኮ ግን ንወድኻ ንስኻ ኢኻ ጌገኛ እንዳበልካ ከይሰማዓካ ናቱ ሓሳብ ከይተረዳእካ ምቕፃዕ ፅቡቅ ኣይኮነን መን እዩ ኣበላሹ እንታይ ኮይኑ እቲ ነገር ካብ መጀመርያ ፀኒልና ክንሰምዖም ኣለና ብፅሞና ክንሰምዖም ኣለና ኦፍኮርስ ኮለሉ ብልኦም ሓሳቦም በቲ ከምቲ ንሕና እንደልዮ ገይሮም ክቅርቦ ይክእሉን እዮም ግን ንዕብዮም ስለ ዘለና በቲ ንገብሮ ጌጋ ክንሃስዮም ስለ ንኽእል እግዚኣብሔር ፀጋ ከብዝሓና ብፅሞና ክንሰምዖም ናይ ምስማዕ ነገራት ከምኡውን እዚ መፅሓፍቲ ይኹን ካልእ ነገራት ዝሕጉዙና እንተንቢብና እውን ፅቡቅ እዩ ንዖም ጥራይ ዘይኮነ ኣብ ኩሉ ኣብ ሓዳርና ይኹን ኣብ ቤተክርስትያን ይኹን ኣብ ኩሉ ቦታ ናይ ብፅሞና ምስማዕ ኣገዳሲ እዩ ከምኡ ዓይነት ነገር ከነማዕብል ኣለና ከምኡ እንተማዕቢልና ንዖም እውን እንታይ ክንገብሮም ንኽእል ኢና ክንሰምዖም ንኽእል ኢና ሰሚዕና እውን ጌገኛታት ኮይኖም ንቆፅዖም ሓደሓደ ግዜ ሰኣን ምስማዕና ንሳቶም ጥዑያት ከሎ ክንቆፅዖም ንኽእል ኢና ሰሚዕናዮም እውን ንሳቶም ንፁሃን ዝኾኑሉ ሰዓት ኣሎ ስለዚ ብፅሞና ክንሰምዖም ኣለና ክንመክሮም ከለና ኮነ ክንግስፆም ምስ ካልኦት ቆልዑ ከነወዳድሮም ይብልና እዚኣ ንሕና ኣብ ሃገር ኣብ ኤርትራ ዝዓበና ኣለ እንደገና ኣብ ደቀና ከዓ እዚኣ ትድገም እያ ብፍላይ ኣብዚ ክላስ ክትሰምዖም ከለካ ከምኡ ምስ ካልእ ሰባት ነወዳድሮም ብዙሕ ግዜ ኣነ እግዚኣብሔር ኣምላኽ ተስኪሩ ይፈጥ ካልእ ሰብ ክኸውን ኣይክእልኒ ከምቲ ዝፈጠረኒ ኮይኑ እየ ክነብር ተፈጢረ እምበር ንካልእ ወይ እውን ወዲ ካልእ ኮይነ ክዓቢ ኮንኩን እግዚኣብሔር ፈጢርኒ ስለዚ ምስ ካልእ ንደቅና ምውድዳር ፅቡቅ ኣይኮነን ብዙሕ ግዜ ይሓስየና ኦፍኮርስ ምስ ቤተሰብካ ይኹን ምስ ደቂ ገዛውትካ ምስ ካልኦት እንታይ ይገብሩካ እዮም ወለድኻ የወዳድሩካ እዮም ዘየድልለው ርእሰ ምትሓት ከተማዕብል ትኽእል ኢኻ ወይ እውን ንሳቶም ዝገበሮ ስኻ ተዘይጌርካዮ ተስፋ ቆሪፅካ እውን ናብ ዘየድሊ ዘይፅቡቅ ነገራት ክትከይድ ትኽእል ኢኻ ስለዚ ናብ ከምኡ ነገር ንኸይከዱ ምስ ካልኦት ከነወዳድሮም የብልናን እግዚኣብሔር ኣምላኽ ንዕኡነት ወድና ዩኒክ ገይሩ ፈጢርዎ እዩ ንሱ ክኸውን እዩ ከዓ ፈጢርዎ ካልእ ክኸውን ኣይኮነን ፈጢርዎ ስለዚ በዚ ነገር እዚ ክንጥንቀቕ ኣለና ወለዲ ብካልእ ነገር ኣብ ዝሓርቁሉ ግዜ ቆልዑ ካብ ምቕፃዕ ምቁጣብ ወይ ምስ በዓልቲ ቤትካ ክኸውን ንኽእል ወይ ኣብ ኣገልግሎትካ ክኸውን ወይ ኣብ ስራሕካ ክኸውን ንኽእል ሓሪቕካ ዝመፀኻዮ ነገር ንእሽተይ ነገር ገይሮም እቲ ኣብ ውሽጢኻ ዘሎ ሕርቃን ንዕኦም ምውፃእ ልክዕ ኣይኮነን ኣብ ደገ ዘሎ ትሰርሓሉ ይኹን ተገልግለሉ ይኹን ዘሎ ነገራት ብምሉእ ኣብ ደገ ዳኣ ወዲእካ ክትመፅእ ኣለካ እምበር ኣብ ደገ ዘሎ ናብ ገዛ ሒዝካዮ ተመፂኻ ክትርብሾም ትኽእል ኢኻ ስለዚ በዚ ነገር እዚ ከም ወለዲ ክንጠንቀቕ ኣለና ብካልእ ነገር ሓሪቕና ንዖም ከም መውፅኢ ሕርቃና
ክንገብሮም የብልናን ስለዚ ክጉድኡ ይኽእሉ እዮም ኣብዚ ነገር እዚ ክንጥንቀቕ ኣለና ኦፍ ኮርስ ኣብ ሕብረተሰብና ከምኡ ይርአ ሰብኣይ ምስ ሰበይቱ ተባይ ሰበይቲ ምስ ሰብኣያ ናብቶም ቆልዑ ኢኻ እንታይ ትገብሮ ተውፅኦ ከምኡ ክኸውን የብሉ ንዖም ብዙሕ መጉዳእቲ ከምፀሎም ይኽእል እዩ እቲ መቕፃዕቲ ካብ ጌጎም ንኽመሃሩ ዝግበር ብፍቕርን ብርህራሄን ክኸውን ይግባእ ስለዚ እግዚኣብሔር ንባዕሉ ኣብ ቃል ከይድና ክንሪኦ ከለና ኣብ ሂወትና ከይድና ክንሪኦ ከለና እግዚኣብሔር ክቐፅዓና ከሎ ብፍቕርን ብርህራሄን ካብ ጌጋና ተመሊስና ሰብ ንኽንከውን ንኽንቅፅል እዩ ዕላሙ ጌጋ ጌርና ምስ ቀፅዓና ብኡ ጌርና ክንጠፋ ኣይኮነን ዝደሊ ቀፅዓና ከሎ እውን ኦፍኮርስ ይቃፅዕ እዩ እንደገና ብርህራያ ከዓ እግዚኣብሔር ኣምላኽ ከዓ ይጥመት ዋላ እውን ክንቅፅዕ ከለና ደስ ኢልዎ ኣይኮነን እንታይ ደኣ ክመልሰና ስለ ዝደሊ እዩ ከምኡ ውሳኔ ዝውስን ስለዚ ብፍቕርን ብርህራያን ክኾን ኣሎ ኣልቲሜት ጎልና ታርጌትና ካብቲ ጌጋ ተማሂሮም ነቲ ጌጋ ንኸይደግሞ ክኸውን ኣሎ ብፍቕርን ብርህራያን ክኾን ኣሎ ኣብ ገላትያ ከይድና ክንሪኦ ከለና ኣብ ምዕራፍ 6 ብህዱእ መንፈስ ይብለና ንባዕልና ከይንፍተን ከዓ ይነገረናቶም ደው ኢልና ዘለና ስለዚ ካብ ጌጎም ንኽምለሱ ብፍቕርን ብርህራያን ክንገብሮ ኣለና ዘቕፅዕ በደል ምስ ዝፍፅሙ ኣብ ናይ ቁጡዕ ስምዒት ኮይንና ካብ ምቕፃዕ ምቁጣብ ኮርስ ኣብ ገለገለ ኤር ሓሪቕና ብዙሕ ነገር ከንዕኑ ስለ ንኽእል እንተ ሓሪቕና ተሊና ስምዒትና ክንቆፃፀር ኣለና ሓሪቕና ከለና ውሳኔ ተወሲና ብዙሕ ነገር ክጉድኡ ይኽእሉ እዮም ዘቐፅዓካ ናይቲ ዝበደልከያ በደል እምበር ንዓኻ ፈትወከያ ብምባል ከነህድኦም ኣለና ኦፍኮርስ እቲ ጌጋን ንዕኦምን ነቲ ጌጋን ክንፈላለዮም ኣለና ንቆፅዖም ዘለና ጌጋ ስለ ዝገበሩ እዮም ንኽምለሱ እዩ ንጥቕሞም ምዃኑ ከምኡ ኢሎም ተቐፂሎም ጌጋ እንዳገበሩ ስፖይል ዝተበላሸው ቆልዑት ክኾኑ ከም ዝኽእሉ ከነረድኦም ኣለና ስለዚ ዝቐፅዓካ ዘለኹ ጌጋ ስለ ዝገበርካ ኢኻ ንዓኻ ግን እንታይ ገብረካ ፈትወካ የፍቅረካ ኢልና ክንነግሮም ኣለና ፅቡቅ ክገብሩ ከለዉ ድማ ምትስባዕን ምሽላምን የድሊ ኢንካሬጅ ክንገብሮም ኣለና ፅቡቅ ነገራት ክሰርሑ ከለዉ ፅቡቅ ማርኮም ኣብ ሂወቶም ገለ ነገር ኣችፍ ክገብሩ ከለዉ ኢንካሬጅ ክንገብሮም ፅቡቅ እዩ ሰብ ብባህር እዩ ዋላ ብሂወትና ብዙሕ ነገር ሰሪሕና ሰባት ነዚ ሰራሕናዮ እንድሕር እዚ ሰሪሕካ ኣለካ ፅቡቅ ጌርካ እንተዘይሎምና እቲ ናይ ምስራሕ ዓቕምና እንዳደኸመ እንዳጎደለ እዩ ዝኸይድ ከተባብዑና ከለዉ ፅቡቅ ጌርካ ክብሉና ከለዉ ሞር ክትሰርሕ ትቕፅል ኢኻ ማለት እዩ ስለዚ ንሕና ከዓ ከምኡ ክገብሩ ከለዉ ፅቡቅ ነገር ከነተባብዖም ኣለና ክንሽልሞም ኣለና ካብ ኩሉ ንላዕሊ ድማ ወለደይ ኣይፈትውንን እዮም ኢሎም ንኸይሓስቡ ተስፋ ንኸይቆርፁ ብብርቱዕ ጥንቃቐ ክገብር ይግብኦ እታ ሎው ሰልፍ ስቲም ንብላ እዚኣ ርእሰ ምትሓት ኣብቲ ማሕበራዊ ሂወት ርኢናየን ኣብ ገዝኡ ዝተጎድአ ሰብ በቃ ሰብ ኣይፈትወንን ኣያፍቅረንን እዩ ዝብል ነገራት ከማዕብል ይኽእል እዩ ከምቲ ዝረኣናዮ ኣብቲ ማሕበራዊ ዝተጎድአ ሰብ ዘይኣምን ተጣራጣሪ ኣሸጋሪ ነገራት ብጥርጣረ ዝርኢ ሰባት ክገብርሉ ከለዉ ስለምንታይ ገይሮም ለይ ዝብል ከምኡ ዓይነት ኣለዉ ሰባት ገለገለ ሰባት ክትቀርቦም ከለካ ሕማቕ ዓይነት ባህሪ ትሪእሎም ማለት እዩ ባክ ከይድካ ተፈቂዶም ኢልካ ካውንስል ክትገብሮም ከለካ እቲ ኮዝ ካብቲ ኣብቲ ዓባብያ ካብቲ ድሕረ ባይትኦም ኮይኑ ይፀንሕ ስለዚ ንሕና ብዝጎዳእናዮም መጠን ኣብ ሂወቶም ከይሽገሩ ምስ ሕብረተሰብ ክነብሩ ከለዉ ምስ ካልእ ሰባት ክነብሩ ከለዉ ስለዚ ርእሶም ከየትሕቱ ክንጥንቀቕ ኣለና ክንቀፅዕ ከለና ኦኬ ተራ ቤተክርስትያን ኣብዚ እንታይ እዩ ናብ ቃሉ ንመለስ ዝብል ሓሳብ ኢና ናይ ቤተክርስትያን ተራ ናይ ሓላፍነታን ደዋን ናይ ስራሕ ብፅሒታን ፈልያ ኣብኡ እንታይ ክትገብር ኣለዋ ምስራሕ ክትዓይ ኣለዋ ኦፍኮርስ ነቶም ወለዲ ክትምህር ኣለዋ ክትዕጥቕ ኣለዋ እንደገና ከዓ ንወለድኻ እንታይ ክትገብር ኣለዋ ክትምህር ኣለዋ ነቶም ቆልዑት ከዓ ኣብ ሳንዴይ ስኩል ከምቲ ዝበልናዮ ኣብ ዝሓለፈ ዝተምሃርናዮ በብናቶም ክላስ እንዳገበረት መምሃራን ብምድላው መምሃራን ብምዕጣቕ ነቶም ህፃናት እንዳኽን ክትገብሮም ኣለዋ ቤተክርስትያን ክንምህሮምን
ከተዕጥቆምን ኣለዋ ንወለዲ ምዕጣቅ እቲ ናይ ቤተክርስትያን ሓላፍነት ካልኣይ ሓሳቡ ነዚ እዩ ንወለዲ ምዕጣቅ ናይ ውሉዶም መንፈሳዊ ህይወት ብናይ ቃሉ ሓቂ ናይ ምህናፅ ቀዳማይ ሓላፍነት ናይ ወለዱ ምዃኑ ብልክዕ ንክግንዘቡ ምግባር እዚ ሕጂ ንመሃሮ ዘለና ንሕና ኣብ ቤተክርስትያን ከባቢ 2 ወርሒ ቀሪብና ኣለና 3 ወርሒ ገለ ቅድሚ ሕጂ እውን ከምኡ ንገብር ነርና ኢና መጀመርያ ነቶም ናይ ሳንዴይ ስኩል መምሃራት ናይ ትምህርቲ ሰንበት ዝምህሩ መምሃራን እንታይ ንገብሮም ንምህሮም ንኩላቶም ኣብ ኩሉ ክላሳት ዘለዉ ምክንያቱ እንታይ እዩ ታርጌትና እቶም መምሃራን ኢኪፕ ኮይኖም በብዕድሞም ነቶም ህፃናት ተረዲኦም እንታይ ምህርዎም እንታይ ኣክቲቪቲ ዝህብዎም ፈሊጦም ነቶም ህፃናት ንምህርዎም ንዖም እንታይ ንገብሮም ኢና መጀመርያ ንምህሮም ብድሕሪኡ እውን ንወለዲ ምክንያቱ ከም ተቀዲመ ዝበልኮ ቤተክርስትያንን ወለድን ኢድኒ ተዋሂብና እንታይ ንገብሮ እዩ እዚ እናዓዮ እዩ ናይ ወለዲ እውን ሕጂ እንታይ ኮይኑሎ ተጀሚሩሎ ከምዚ ኣብዚ ንመሃሮ ዘለና ከመይ ገይሮም ንደቆም ክምህሩን ከዕብዩን ከዕጥቁን ከም ዘለዎም ኣብተን ብፍላይ ኣብተን 5 ዓምዲ ኢልና ዝረኣናየን ኣብአን እንታይ ንገብሮም ኣለና ንወለዲ ነዕጥቁን ኣለና ስለዚ ተሓላፍነት ንዖም ከም ዝተዋሃበ ከዓ ምንጋር ከምዚ ሕጂ ንዛረቦ ዘለና ተሓላፍነት ንወለድን ንቤተክርስትያንን ከም ዝተዋሃበ ንወለድን ንመራሕቲ ቤተክርስትያንን ከም ዝተዋሃበ ዝሓላፍነት እዚ ንነገሮም ስለዚ ናይ ቤተክርስትያን ሓላፍነት ቀዳማይ ሓሳብ እዚ እቲ ካልኣይ ወለድን ውሉዶም ብዝግባእ ኩነታት መንገዲ ህይወት ክመርሕዎም ንክኽእሉ መፅሓፍ ቅዱስ ምምሃር ኦፍኮርስ ፓስተር ምህረት ኣብ ጎይታ ይባርኮ ኣብዚ ኣብ ዘለናዮ ቸርች ዝጀመሮ ባይብል ስኩል ኣሎ ስቲል ይቅፅል ኣሎ ማለት እዩ ማንም ሰብ ትምህርቲ ድሕነት ወደ መዝሙር ኣገልግሎት ተማሂሩ ናብኡ እንታይ ዝገብር ናብቲ ባይብል ስኩል ጆይን ዝገብር ስለዚ ኣብኡ ዳርጋ ዝበዝሑ ኣብ ማእከልና ዘለዉ ነቲ ባይብል ስኩል ከባቢ 60% ክንብሎ ንኽእል ኢና ካብ 60% ዳርጋ ኩላቶም እንታይ ገይሮም እዮም ተማሂሮም እዮም ስለዚ ንወለዲ ኣብ እንታይ ንገብር ንመንእሰያት ንወለዲ ቃል ኣምላኽ ንምህሮም መፅሓፍ ቅዱስ ንምህሮም ስለዚ ቤተክርስትያን ንወለዲ እንታይ ክትገብር ኣለዋ ከተዕጥቕ ኣለዋ ኢኪፕ ክትገብሮም ኣለዋ ምክንያቱ ዋላ ቤተክርስትያን እዚ ክንተጋህሉ ዘለና ሓደ ነጥቢ እንታይ እንድሕር ንወለዲ ፅቡቅ ጌርና ተዕጢቕናዮም 6 መዓልቲ ዝተማሃሩ ቃል ኣምላኽ ገይሮም ምስ ወለዶም እንታይ ዝገብሩ ሼር ዝገብሩ ቃል ኣምላኽ ፅቡቅ ገይሩ ዝተረድኦም ቆልዑት እዮም ክመፁና ሰንበት ስለዚ ስድራ ቤት 6 መዓልቲ ምሂሮም ዘምፁና ቆልዑት ንሕና ኣብ ከም ቤተክርስትያን ከዓ ክንምህሮም ከለና ኢፌክቲቭ ይኸውን ወለዲ እንተዘይተዓጢቖም ግን ወለዲ እንተዘይተማሂሮም ወለድን ኣምላኽ ተዘይፈሊጦሞ እቶም ቆልዑት ክፈልጡ ብዙሕ ግዜ ኣብ ሳንዴይ ስኩል ዝምህሮም ቆልዑት ምስ ወለዲ ኮምፔር ገሊኣቶም ነቲ ክርስትና ፅቡቅ ተረዲእዎም ነቲ ሓቂ ፈሊጦሞ ክነብርዎ ናብ ኣምላኽ ክጠብቁ ኣብ ንሱ ዕድሞም ትሪኦም ኣብቶም ናይ ቲንኤጅ ነቶም ወለዲ ክትሪኦም ከለካ ደሴም ዝተዓጥቑ ኮይኖም ይፀንሑኻ ገሊኣቶም ወለዲ እውን ከምኡ ኣብቲ ናይ እግዚኣብሔር ቃል ካብቲ ናይ እግዚኣብሔር ቃል በቃ ብዙሕ ኣፍልጦ ዘይብሎም ውፁእ ዝበሉ ኮይኖም ተፀኒሖም ከዓ እቲ ውሉድ ከዓ ከምኡ ኮይኑ ይፀንሕ ስለዚ ቤተክርስትያን ንወለዲ እንታይ ክትገብር ኣለዋ ከተዕጥቕ ኣለዋ ወለዲ እንተተዓጢቖም ናብቲ ቁኑዕ መንገዲ ንደቆም እንታይ ክገብሩልና እዮም ክምህሩልና እዮም ሰንበት እንቕበሎም ቆልዑ ዝተምሃሩ ቃል ኣምላኽ ዝተረድኦም ቆልዑት እዮም ክመፁና ከም መምሃራን እውን እንታይ ክንከውን ኢና ኣይ ክንሽገርን ኢና ስለዚ ንወለዲ እንታይ ክትገብር ኣለዋ ቤተክርስትያን ከተዕጥቕ ኣለዋ ወለዲ ንውሉዶም ብትክክል ንውሉዶም ምምሃር ዝኽእሉ ናይ ኣሰራርሓ ስልቲ ምምሃር ክእለት ብምዕባል እዚ ንሪኦ ዘለና ሕጂ ንመሃሮ ዘለና ኣብ ቤተክርስትያን ከምቲ ዝበልኩም ንመሃሮ ስለ ዘለና ካብ ጥንሲ ኣትሒዙ ዘሎ ክሳብ 18 ዓመት ኣካላዊ ኣእምራዊ ስምዒታዊ ማሕበራዊ እኪብ ምግባር በብዓመቱ ንደቆም ከመይ ገይሮም ክሕግዞም ስራሕ ከይተረፈ ኢና ኣብዚ ትምህርቲ ኣብኡ ክንሪኦ ኢና ኣብዚ እውን ክንሪኦ ኢና ስራሕ ከይተረፈ ደቂ 3 ዓመት ከለዉ ስራሕ ክጅምሩ ከም ዘለዎም መብዛሕትኦም ኣብ ዘለናዮ ቦታ ሕጂ ሰራሕተኛ ብቐሊሉ ክትረክብ ስለ ትኽእል ዋግአን ከዓ ሕስር ዝበለ ስለ ዝኾነ
ብዙሓት ወለዲ ሰራሕተኛ ስለ ዝገብሩ ኣብ ገዛ እቶም ቆልዑት ካልሶም ንባዕሉ ክሓፅቡ ኣይክእሉን እዮም ዝበልዕሉ ንባዕሉ ከልዕሉ ኣይክእሉን እዮም ብዙሓት ኣብ ክንእከብ ከለና ሕጂ ወላ ሓንቲ ነገር ክገብሩ ኣይክእሉን ይሽገሩ ማለት እዩ እሱ ከይተረፈ ክመሃሩ ኣለዎም ብዙሓት ቆልዑት ዓብዮም ምስ ሰባት ተሓዊሶም ወለዶም ስለ ዘይመሃርዎም ምስ ካልእ ሰብ ክነብሩ ከለዉ እንታይ ይኾኑ እዮም ብዙሕ ይሽገሩ እዮም ኣብ ገለገለ ወለዲ ምዕባለ ኮይኑ ይስማዓና ኣይኮነን ግን እንታይ ኢና ንገብሮም ዘለና ናሃስዮም ኢና ዘለና ፅባሕ ንጎም ምስ ካልእ ሰባት ክነብሩ ክጅምሩ ከለዉ ፓርቲስፔት ዘይገብሩ እንተኮይኖም ዘይሕግዙ እንተኮይኖም እቶም ኣብቲ ከባቢኦም ዘለዉ እንታይ ክኾኑ እዮም ክንፀጉን ክፅልኡ እዮም ሓደ ቆልዓ ብከምዚ ኣብ ሓደ ዛንታ ከምኡ እንዳተምሃርና ከለና ሓንቲ ሓፍቲ ዝነገረትና ኣላ ኣቦና ዲድ መሳዕበይ ወላ ሓንቲ ኣይፈልጥን እዩ ኤቭሪቲንግ ንሳቶም እዮም ዝገብሩ ናብ ኮሌጅ ምስ ከደ ኣብኡ ክሽገር ምስ ጀመረ ግን እቶም ኣብኡ ዘለዉ ከብልዎ ቡሊን ክገብርዎም ይጀመሩ ሲሳይድ ገይሩ ኢላ ነጊራትና ማለት እዩ ስለዚ ኣብ ኩሉ ነገራት ከመይ ክንሕግዞም ከም ዘለና ቤተክርስትያን ንወለዲ ከተዕጥቆም ኣለዋ በዚ ነገር ሲ ኩሉ ደቂ 4 ዓመት ምስ ኮኑ ኣብ 4 ዓመት እንታይ ክመሃሩ ከም ዘለዎም ከመይ ገይሮም ናይ እግዚኣብሔር ቃል ክቅርብሎም ከም ዘለዎም እታ ቤተክርስትያን እንታይ ክትገብሮም ኣላ ስልቲ ማለት ኣብ ሚሊታሪ ንጥቀመሉ ንፈልጦ ኢና እቲ ቃል ከመይ ጌርካ ንሓደ ነገር ማፕ ኣውፂኻ ንሓደ ቦታ ከመይ ጌርካ ከይድካ ኣጥቂዕካ ትመፅእ ከምኡ ዓይነት ነገራት ንወለዲ እንታይ ክንገብር ኣለና ክንምህር ኣለና ኣመሃሮም ክቅይሩ ኤቭሪቲንግ ኣብቲ ኩሉ ነገር ኣብ ኣእምራዊ ስምዒታዊ ኣብ ኩሉ ንብሎ ዘለና መዳይ ወለዲ ንደቆም እንታይ ክገብሩ ክሕግዙ ቤተክርስትያን ከተዕጥቕ እዚ ሓላፍነት እዩ ወለዲ ተሒዛ ተዓዊት ኣላ ማለት እዩ ንወለዲ ተዓጢቓ ተዓዊት ኣላ ማለት እዩ ናይ ሳንዴይ ስኩል ናይ ቆልዑት ትምህርቲ ወይ መንፈሳዊ ትምህርቲ ምምሃር ወለዲ ጥራይ ዝገብርዎ ኣይኮኑን ወይ እውን ቤተክርስትያን ጥራይ ትገብሮ ኣይኮነት ቤተክርስትያንን ወለድን ብሓንሳብ ተሰማሚዖም እንታይ ዝገብሩሉ ዝዓይሉ ዕዮይ ብክልቴና እንተኮይኑ ኢኻ ውፅኢታዊ ዝኮኑ ገለገለ ኣለዉ ሕጂ ኣባና 17 ገለ በፂሖም የገልግሉ ኣሎ ኣብ ሳንዴይ ስኩል ይምህሩ ኣለዉ ብወለዶም ፅቡቅ ገይሮም ዝተማሃሩ እንደገና ቤተክርስትያን ከዓ ዝመሃረቶም ኣብዚ ዕድመ እዚ ድሒኖም ተረዲእዎም ክርስትና ከገልግሉ ከሎ ኣነ ብዓይኒ ርኤ ማለት ስለዚ ንወለዲ ከነዕጥቕ ኣለና ብዙሓት ወለዲ ደቆም ንኣምላኽ እንዳፈርሁ ንኣምላኽ ፈሊጦም ክዓቢሎም ይደልዮም ገለገለ ወለዲ ቅንኣት ኣለዎም ትሪኦም ኢኻ ንኣምላኽ ኣፍቅሩ እዮም የንብቡ እዮም ይፅልዩ ግን ንደቆም ከመይ ገይሮም ክምህሩ ከም ዘለዎ ግን ደይዶኖ ብዙሕ ይሽገሩ ማለት ስለዚ ቤተክርስትያን ኣብዚ ጣልቃ እንዳኣተወት ነቶም ናታ ምእመን እንታይ ክትገብር ኣለዋ ከተዕጥቕ ኣለዋ ምክንያቱ ካብ ንዓበይቲ ምምሃር እውን ነዞም ጀነሬሽን እዚኦም ኢንቨስት ኮርስ ንዋላ ንዓቢ ኣይመሃር እዮም ሞር ብቐሊሉ ነገራት ክሕዙና ዝኽእሉ እዚኦም ዓብ ብዝተፈላለየ ነገራት ብዙሕ ርድኢት ሒዙ ዝመፅእ ንዓበ ከተቆንዖ ብዙሕ ዋጋ እዩ ዝሓተካን ብዙሕ ዋጋ ዘኽፍለካ እዚኣቶም ግን ብንእሽቶም ስለ ዝረኸብናዮም ከምቲ ንሕና ንደልዮም ጌርና ምስ ወለድን ቤተክርስትያን እናተሓጋገዝና ከነዕብዮም ንኽእል ኢና ስለዚ ንቤተክርስትያን ኣመሃራ ስልቲ ኩሉ ኣብቲ ኣእምራዊ ስምዒታዊ ማሕበራዊ ስራሕ መንፈሳዊ ፆታ ከይተረፈ ከመይ ገይሮም ንደቆም ክምህሩ ከም ዘለዎም ንሕና ኢና ቤተክርስትያን እንታይ ክትገብር ዘለዋ ንወለዲ ከተዕጥቕ ዘለዋ ወለዲ ከመይ ገይሮም ንውሉዶም ብስነ ምግባር ክስኩስዎም ከዕብይዎም ከም ዘለዎም ምምሃርን ምክትታልን ገሊኣቶም ሕጂ ደቂ 17 ኣብቲ ክላስ ገለ በቃ ብወለዶም ብዙሕ ጓሂ ዘለዎም ኣሉ ዘይሕጎሱ ኣለዉ እቶም ወለዲ ክጎድዎም ኢሎም ኣይኮኑን ጎዲኦም ኣብ ኩሉ ነገር ክሕግዝዎም ዓቕሚ ስለ ዘይብሎም እዮም ስለዚ ቤተክርስትያን ከመይ ገይሮም ንደቆም ኮስኪሶም ከዕብዩ ከም ዘለዎምን ከዓ ክምህሩ ከም ዘለዎምን ክከታተልዎም ከም ዘለዎምን ቤተክርስትያን ጋይድ ክትገብሮም ኣለዋ ንኣብነት 14-15 ምስ በፅሑ ባህርያቶም ይቀየር እቶም ወለዲ ኮንፊዝ ዝኾኑ ብምስምማዕ ይስእኑ ኮንፍሊክት ይፍጠር ኣብኡ ምትንኻፍ ይመፅእ ስለዝቶም ወለዲ ኣተኣላለያ ስለ ዘይፈልጡ ኣው ባእሲ ረፅኒ ይጅምር ምስ ደቆም እንድሕር ቤተክርስትያን ኣብ 15 ዓመት ከመይ ገይሮም ክሕግዝዎም ከም ዘለዎም ተምሂርናዮም
بتستمروا مثلا أب جزء خطقهم له تجميرهم نتنقلوا تحجزوهم يوم كدقفوهم يوم سلازي بزنا جرزي بيت كريستيان كتجهن كتعين ألوا ولدهم أب زمهروا له جزء زقاتهم سقات بدوهات كمي جرام أستواء وخجوب الخمس خلو مهارن حجازن يليومي سلازي تحلف إنك نايمني ناي بيت كريستيانين ولدي كمي جرا كتعت كم زلوا بيت كريستيان بزح حلفنت الله حلفنت وفليطة نحلفنت أنت تكبر الله كتعين تسرحن الله اوكي قال دحنت سالسي حساب رابع حساب ابزمت قطله ساعات اخيلو سلازلو زمت قدام كنقطلو اينا تمادرا من باستر كتفلي الله بارك اسفيت امين أوزي بارك الله مسكن زافينا مسكن عيسى تستمر الواحد حتى قلت إذا كنا نقرر إن شاء الله وكان نبدأ كنهر مثلنا maybe قداسي تبلو كتنكفر لو تبلو رسين تبلو أبزمات صون زبالة قلت أنتي حتى تاتكم ولا أقدمكم كتلو خلنا تخليهم زافي مسكن يا انت زي لامس بابا هات كنا مسكين أمو ما تسألينا كنا دينا نايس جابير في مستبارك يكون آمين تسويت جابير يبارك كاس أقوي يبزحلك امين امين بابا بحكي نحسانات قلعت كما قلنا أنا بيومي عبتي جابير دليو من قد كما قلنا هنا تحزم كم دلنا قلت يا خاخت قلت لنا تنحكم مول جابير يبارك كاس امين امين بميز سمعنا يو تمرتي كلها خمس سمعنا يو أنا ون بتعمي كم حد ثاني عندي أبوش تيزا أتوه حلفنا ولدي تاي نولدهم ندقهم سي كما يخبرهم بمصحف قدسا وبزقنا من قدي هذا خبتي مصحف قدس كنقرنا الله مهرنا الله دمسي ما نوعد سبا سب كاب قدم يعني تعش مزغورو بقى ناتو نتسبعي سي نتسبعيتي وغابير ازاريبو ነገር ግን نتسبعي خيدا مس ነገረቶ ሰብአይ ከመይ ገይሩ ከዕብዮ ከም ዘለዎ ብፍርሃትን ምንቅጥቃጥን ካብታ እግዚአብሔር ዝበሎ ወፃሲ ከይወፅእ ምእንተይሉ ግድን ነዚ ሰብአይ ዝረኸብ ኬስ ነዚ መላእኽሲ ግድን ክረኽበለኒ ኢልዋ نحنا جن እግዚአብሔር መስገን መጽሐፉ ካብአቶም ካብቶም ናይ እምነት አቦታትናን መንፈስ ቅዱስ ካንያ ውሽጥና ተቀሚጡ ዝምህረናን ዝተላዕለ ንደቅና ንርእስና ምን ተጥዕመና ኮይ ንርእስና ምክንያቱ ቃል አምላኽ እንታይ ዝብልሲ ነቶም ቆልዑት ዕድሜኹም ምእንቲ ክነውሕ ይብል ንቤተሰብ ከዓኒ ዕድሜኹምን ዕድመ ደቅኹምን ምእንቲ ሰማይ ከም ነዊሕ ዕድመ ከም ዘለዎ ምእንቲ ክንወሓልኩም ከዓ ይብለና ብሓንሳእ ሕጂ ንርእስና ምእንቲ ክጠቕመና እቲ ትምህርቲ ንርእስና ክጠቕመና እዩ እሞ ኩላህና ንሰምዕ ዘለና ኣብዚ ፌስቡክ ዘሎ ኣብ ዩቲዩብ ዘለና ኣብዚ መስመር ዘለና ኩላህና ብጣዕሚ ኣገዳሲ ትምህርቲ ብምዃኑ ካብ መሰረቱ ንደቅና ክንምህሮም ከም ዘለና እዩ ተቐንዲ በቃ ሱር ናይ ኩሉ ሲ ንደቅና ከመይ ጌርና ኢና ብዙሕ ግዜ ንዓይ እውን ዝሓትኑ ሰባት ኣለዉ ከመይ ጌርኩም ይኹን ደቅኹም ተዕብይዎም እንዳበሉ ሕጂ እንታይ እዩ ካብ መሰረት ጀሚሩ ሲ ብቃል ኣምላኽ ክተዕብዮ ከለካ እሞ እዚ ሕጂ ክንመሃር ዝፀናሕና ኩላህና ኣብ ተግባር ከነውዕሎ እግዚኣብሔር ይሓግዘና እግዚኣብሔር
ፀጉኡ ከዓኒ ብዝሓሉ ዝምህረና ዘሎ ወድና እግዚኣብሔር ይባረክ ብሓንሳ ኮይና እምበኣር ንፀሊ ሕቶታትኩም ዝተባሃለ ሕቶታትና ፅሒፍና ከነተሓላልፍ ንኽእል ኢና መልሲ ከዓኒ በዓል ዶክተር ምሕረታ ኣብ ኣለዉ ካልኦት ከዓኒ መልሲ ክህቡ ምኽእሉ እዮም እግዚኣብሔር ይባረክ ስለዚ ተምሃርናዮ ኩሉ ንፀሊ ዝሓመሙ እንተለዉ እውን ስለኦም ክንፅሊ ኢና ናይ እግዚኣብሔር ሽም ተባረኸ ይኹን እግዚኣብሔር ኣቦ ነመስግነካ ኣለና ስለዚ ህያው ቃልካ ተመስገን ደቅና ከመይ ጌርና ክነዕብዮም ከም ዘለና ካብ ህፃንነት ጀሚሮም ሓላፍነት ናትና እንታይ ከም ዝኾነ ሓላፍነት ናይ ቤተክርስትያን ከዓ እንታይ ከም ዝኾነ ብግቡእ ክንመሃር ፀኒሕና ኢና እሞ ነብሲ ወከፍና እግዚኣብሔር ኣምላኽ ኣብ ተግባር ከነውዕሎ ክእል ብጎይታ ብኢየሱስ ክርስቶስ ሽም ክትሕግዘና ምስትውዓል ክትህበና ፀጋኻ ከተብዛሓልና ንፅሊ ኣለና እግዚኣብሔር ኣቦ ብልእስና እውን ፈሊጥና ሲኑ ብዙሓት ከነፍልጥ ክንክእል ሓግዘና እግዚኣብሔር ኣቦ እግዚኣብሔር ጎይታ ሰራዊት ነዞም ኣብዚ ሊንክታት ዘለዉ ኩሎም ቤተሰቦም ዝተባረኹ ይኹኑ ምእታው ምፅኦም ኩሉ ይባረኽ ዝገብርዎ ዘበለ ኩሉ ይባረኽ ኣገልግሎቶም ይባረኽ ደቆም ዝተባረኹ ይኹኑ ዝሓመሙ ኩሎም ብጎይታ ብኢየሱስ ክርስቶስ ሽም ኣምላኸይ ክፍወሱ ከዓ ፈዋሲ እግዚኣብሔር ስለ ዝኾንካ ንነብሲ ወከፍ ኣምላኸይ ዝሓመሙ ክትፍውስ ብኢየሱስ ሽም ንፅሊ ኣለና እግዚኣብሔር ጎይታ ሰራዊት እሙን ኣምላኽ ስለ ዝኾንካ ነመስግነካ بسم أبون ودن منفس قدسنا حدا أملاخ آمين قويتا بارككم آمين آمين thank you أبا هذا قويتا باركات سفيت آمين آمين يا مسكنا أستاذي تمرتي next week قد سلوينا في تمرتي revival.org أتكم certified زهونا مجديك كاتلوت خليكم كالوت تمرتاتون سلزلو نتكملوا نخلينا كالوت شير قبروهم سلام أملاح مسكولكم يكون ويتاباركم نايلومي مدبنا